ነይሩ ቦታታት። እቲ ፋይናል ኩዌስት ትብል መጽሓፍ እናንበብክዋ የርእዮ። እዚ ቦታ ከርእዮ ከሎ ሒዝዎ ጎይታ ናብቲ ክኸይድ ከሎ መመሊሱ ይጥምቶ እሞ ካልእ ክብሪ። እንደገና ይኸይድ ናብ ካልእ ቦታ። እንደገና ገጹ ይጥምቶ ካልእ። ሽዑ ዲሓቶ ኢሉ መጨረሽታ ክንደይ ግዜ ጠማሚትዎ። ጎይታ እንታይ እዩ እቲ ክብርኻ፣ እቲ ገጽካሲ ካብን ናብን ክርእየካሲ ይለዋወጥ ኢልዎ። ኣነ ኣይኮንኩን ድልወጥ ዘለኹ፣ ንስኻ ኢኻ ትልወጥ ዘለኻ። ዓይንትኻ ዝኽፈት ዘሎ፣ ኣነ ከም ቀደመ ምስ ክብሪ እየ ኢልዎ። ስም እግዚኣብሔር ይመስገን። እዚ ኣዒንትና እንዳተኸፍተ ክኸይድ ከሎ ንእግዚኣብሔር ብግልጺ እንዳረኣናዮ እንዳረኣናዮ ንኸይድ ማለት። የሱስ ጎይታ እዩ። እሱ ግን ከም ዘለዋ እዩ። ኣሜን። የሱስ ጎይታ እዩ። ከም ዘለዋ ኣዒንቲ ናትና እዩ ዝኽፈት። ኣሜን። ክብሩ ኸኣ የርእየና። ኣሜን። ሃለሉያ። ሎማዓንቲ መንጎና ክርከብ እዩ። ብመዝሙር፣ ብቓል ኣምላኽ ከይተንከፈና ኣይሓልፍን። ኣሜን። ሃለሉያ፣ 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 ሃለሉያ። ኣብ ማእከልኩም ክመላለስ እየ ዝበለ እግዚኣብሔር ኣብ ማእከልና እዩ። ሃለሉያ። ስምካ ንቕድሶ ኣሎና። እስከ ቃንይሉ ሕጂ ዘምጻናሉ ነተልዕል ንባርኮ። ሃለሉያ። የሱስ፣ የሱስ ጥዑም። ክንደይ ጥዑም። ሃለሉያ። ክንደይ ጥዑም። ሃለሉያ። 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 መንፈስ ቅዱስ። ሃለሉያ፣ መንፈስ ቅዱስ። ዋው፣ ሃለሉያ። ኢየሱስ ክንደይ ጥዑም። ኢየሱስ ፍቕርኻ መሊስካ ዘሰልችወካ ክንደይ ጥዑም ኢየሱስ ትስምካ ደጋጊምና ክንጽውዖ ዘሰልችወካ ክንደይ ጥዑም ኢየሱሰይ ስምካ ደጋጊምና ንጽውዖ ዘየሰልችወካ ክንደይ ምቅር ኢየሱሰይ ስምካ መመሊስና ንጽውዖ ዘየሰልችወካ ደጋጊምና ንጽውዖ ዘየሰልችወካ መመሊስና ንጽውዖ ዘየሰልችወካ ኣቤት ክጥዕም ኢየሱስ ፍቕርኻ መመሊስና ንጽውዖ ዘየሰልችወካ። ሃሌሉያ። ዘየሰልችወካ ደጋጊምና ክንጽውዖ ዘየሰልችወካ ኣቤት ክምቅር ኢየሱሰይ ስምካ መመሊስና ክንጽውዖ ዘየሰልችወካ መመሊስና ክንጽውዖ ዘየሰልችወካ። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ደቀይን ግና ንዓኻ ምግልጋል እዩ ምርጫና። ኣነን ደቀይን ግና ንዓኻ ምግልጋል እዩ ምርጫና። ሰይ፣ ሰይ፣ ሰይ። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ተመልኽ ኣብ ቤትና፣ ተመልኽ ኣብ ውሽጥና፣ ዝተዓጥነልካ ክብሪ፣ ዝስዋኣልካ መስገን። ተመልኽ ኣብ ቤትና፣ ተመልኽ ኣብ ውሽጥና፣ ዝተዓጥነልካ ክብሪ፣ ዝስዋኣልካ መስገን። ዝተዓጠነልካ ክብሪ ይሰዋኣልካ ምስጋና። ኣቤት፣ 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 ኣቤት። ይሰዋኣልካ ምስጋና፣ ዝተዓጠነልካ ክብሪ ይሰዋኣልካ ምስጋና፣ ዝተዓጠነልካ ክብሪ ይሰዋኣልካ ምስጋና። ሰይ። ሰይ መንፈስ ቅዱስ። ኣይፈልጥን። ካልእ ጎይታ ኣይፈልጥን። ካልእ ጎይታ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ጎይታ ኣይፈልጥን። ስለዚ ተመለኻ ቤትና፣ ተመለኻ ውሻጤና፣ ዝተዓጠነልካ ክብሪ ይሰዋኣልካ ምስጋና። ተመለኻ ቤትና፣ ተመለኻ ውሻጤና፣ ዝተዓጠነልካ ክብሪ ይሰዋኣልካ ምስጋና፣ ዝተዓጠነልካ ክብሪ ይሰዋኣልካ፣ ዝተዓጠነልካ ክብሪ ይሰዋኣልካ። ኣቤት ቤተይ፣ ዝተዓጠነልካ ክብሪ፣ ዝተዓጠነልካ ክብሪ፣ ዝተዓጠነልካ ክብሪ፣ ዝተዓጠነልካ ክብሪ። ሆይ፣ ካልእ ኣምላኽ ኣይፈልጥን። ኖ፣ ሃሌሉያ። ካልእ ጎይታ ኣይፈልጥን። ሰይ። ካልእ ጎይታ ኣይፈልጥን። ኢየሱስ። ኖ፣ ንእስነትና ንማንም ኣይንህብን። ዓመት ንዓመት ንጎይታ ደኣ ንስዋኣሉ። ዓመት ንዓመት ንጎይታ ደኣ ንስዋኣሉ። ዓመታትና ማንም ኣይሕለፈን። ሃሌሉያ። ዓመታትና ማንም ኣይሕለፈን። ንማንም ኣይንቆርሰንን። ሃሌሉያ። ዓመታተይ ንማንም ኣይቆርስን በሉ። ሃሌሉያ። ዓመታተይ ንማንም ኣይቆርስን። ሃሌሉያ። ዓመታተይ ንማንም ኣይቆርስን። ሃሌሉያ። ኖ። ሃሌሉያ። ሻ ሙስ ኤል ማሽታኺዳ። የይ ራሃዳይ ላሙኽ ኣናህ። ወየ፣ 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 ኢየሱስ ጥዑም። ሃሌሉያ። ሜሽካዱቫ። ዓመታተይ ንዓኻ ደኣ። ኣሜን። ኣሜን። ዓመታተይ ንዓኻ ደኣ። ጀንዋሪ ንዓኻ፣ ፌብርዋሪ ንዓኻ፣ ማርች ንዓኻ፣ ኣፕሪል። ውይ። ማንም ኣይሕለፈን። ማንም ኣይሕለፈን። ኣታ ግሩም ጎይታ። ሃሌሉያ። ማንም ኣይሕለፈን። ኣይሕልፈን። ማንም ኣይሓልፈን ይበሉ። ሃሌሉያ። ማንም ኣይሓልፈን እዩ ዓመታተይ። ዓመታተይ ማንም ኣይሓልፎን። ሃሌሉያ። ኣታ ልዑል ማንም ኣይሓልፎን እዩ። ሃሌሉያ። ሃሌሉያ። ጭንቀት እንተመጸ ኖ ኣይሓልፍን። ሃሌሉያ። ከጉረምሩም ኣይገብረንን። ሃሌሉያ። ንስኻ ኣለኻ። ጓሂ እንተመጸ ኖ፣ ሃሌሉያ፣ ኣይሓልፍን። ሃሌሉያ። ሕማም እንተመጸ ኣይሓልፍን። ሃሌሉያ። ንስኻ ኣብ ዓመታተይ ብምስጋና ተፈለጠ። ንስኻ ብእልልታይ ተፈለጠ። ብመዛሙራተይ ተፈለጠ። ኣብ ቤተይ ምስጋናኻ ኣየቋርጽ። ሃሌሉያ። ኣብ ቤተይ መዛሙራትካ እግዚኣብሔር ኣምላኽ ኣየቋርጽ። ሃሌሉያ። ንዓኻ ዝስዋዕ ኣይሰኣን ኣብ ቤተይ። ሃሌሉያ። ዋው። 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 ኣነን ቤተይን ግና ንዓኻ ምግልጋል እዩ ምርጫና። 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 እስከ ንምረጽ ሎማዓንቲ። እሱ ኢና እኮ መሪጽናዮ። ሃሌሉያ። ደስታ ኣለዎ። ሃሌሉያ። ዓስቢ እውን ኣለዎ። ሃሌሉያ። ሃሌሉያ። ቃል ኣምላኽ ክዛረብ ከሎ ነንበይኑ ዝኾነ ፈተና እንተበጽሓኩምሲ ኣሕዋተይ፣ ሃሌሉያ፣ ሃሌሉያ፣ ሃሌሉያ። ዋ፣ ኣታ ስምዑ እንዶ፣ ዓመታት ዝሓለፋ መን ኣሕሊፍና? እሰን እኮ ንዓና ተኣምራት እየን። ኣሜን። እሰን ንዓና ትምህርቲ እኮ እየን። እሰን ንዓና እኮ በቃ ዩኒቨርሲቲ እኮ እየን። ሃሌሉያ። ታሽቶሎጂ። ኣሜን። ኢየሱስ ጎይታ እዩ። ተሓሲና ንኣምላኽና ዝፈለጥናለን ዓመታት እየን። ኣሜን። ኣሜን። ሃሌሉያ። እንከን ኣይረኸብኩልካን በልዎ። ሃሌሉያ። እንከን ኣይረኸብኩልካን ጎይታዬ። ሃሌሉያ። ሜልማሽ ታቪለ ላሩሽ ኣልማኻድያ ላማሕዱሽ ታቪን ኣሱ ቨኺዳ ለይላሃው ኣነ ማሕዳሽ ቬኽዋሃዳሽ ተለቡና ላሩቫንያ ሱ ፕሬዘቨጀንዛ ላይላሁቬ። ግሎሪ፣ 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 ግሎሪ። ኣና ሱ ቨኺዳ። ኤሽማሕ፣ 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 ኤሽማሕ። ኤሽማሕ ሁ ቬን ወኽ ዋዳጂ ኣናስ ተኺዳ። Yes, Holy Father. Oh, hallelujah. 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 ንኣምላኽ ክንስዋኣሉ ኢና። ሃሌሉያ። እተን ዝሓለፈ ዓመታት ክንምርምረን ኢና። ኣሜን። ሃሌሉያ። እተን ዝሓለፈ ዓመታትና እንዳመርመርና እግዚኣብሔር ቃል ኣምላኽ ክዛረብ ከሎስ ንዓመት ብምንታይ ትኽልላ ኢልዎ? ኣሜን። የሱስ ጎይታ እዩ። መን እዩ ብምሕረት ዝተኸለለ? ሳህልኻን ምሕረትካን ክስዕባኒ እየን ንዘላለም ከዓ እንታይ እንታይ ክስዕባኒ? ምሕረትካን። ማንም ኣብ መንጎና ጻድቕ የለን። ምሕረት ስለ ትስዕበና ኣብ ቤት ኣምላኽ ዘለና። Oh my God. ሃሌሉያ። ሃሌሉያ። ስለ ዘንበብኩ ስለ ጸለኹ ይኮነ፣ ምሕረት ስለ ዝስዕበኒ ዘሎ እዩ። ሓልዮት ስለ ዝስዕበኒ ዘሎ እዩ ኣብ ቤቱ ዝነብር ዘለኹ። ሃሌሉያ። እቲ ዝምካሕ ብኣምላኽ ይመካሕ። ኣሜን። ሃሌሉያ። Yes. ሃሌሉያ። ነቲ ኣይጎድል፣ ነቲ ኸዓ ኣየብዝሕ። ሃሌሉያ። ሻሎቫ ዲያስቴ። ሰይ። እተን ዝሓለፋ ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝሓለፋ ኩለን ዓመታተይ ባዕለን ይመስክራ ረድኤት። እተን ዝሓለፋ እስከ በሉ። እተን ዝሓለፋ ኩለን ዓመታተይ ባዕለን ይዛረባ ረድኤት እተን ዝመጻኽወን፣ እተን ዝመጻኽወን ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝመጻኽወን፣ እተን ዝመጻኽወን ኩለን ዓመታተይ ባዕለን ይመስክራ ረድኤት። ረዲኡኒ፣ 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 ረዲኡኒ። ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ ኣብዚ። እስከ እተው፣ ባዕለይ ኣይበጻሕኩ ኣብዚ። ውሬታ ምለሱ፣ ሃሌሉያ። ባዕለይ ወይ፣ ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ። ባዕለይ፣ ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ ኣብዚ። ረዲኡኒ፣ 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 ረዲኡኒ። ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ። ባዕለይ በልዎ፣ ባዕለይ ኣይበጻሕኩ። ተኣመንዎ እስከ ንጎይታ፣ ሃሌሉያ። ባዕለይ፣ ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ። ኣነ እሞ፣ ኣነ እሞ መን ኣለኹ? ኣነ እሞ መን ኣለኹ? ኣነ እሞ መን ኣለኹ? ኣነ እሞ፣ ኣነሲ፣ ኣነሲ መን ኣለኹ? ኣነሲ መን ኣለኹ? ኣነ እንዳስተንተንኩም ዝሓለፈ ዓመታት፣ ሃሌሉያ። ኣነሲ፣ ኣነሲ መን ኣለኹ? ኣነሲ መን ኣለኹ? ኣነሲ መን ኣለኹ? ኣነሲ ባዕለይ፣ ባዕለይ፣ ባዕለይ ኣይበጻሕኩ ኣብዚ፣ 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 ባዕለይ ኣይበጻሕኩ ኣብዚ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑምኒ። ባዕለይ ኣይበጻሕኩ ኣብዚ፣ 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 ባዕለይ ኣይበጻሕኩ። ኣነ እሞ፣ ኣነ እሞ መን ኣለኹ? ኣነ እሞ መን ኣለኹ? ኣነ እሞ መን ኣለኹ? ኣነ እሞ፣ ኣነሲ፣ ኣነሲ መን ኣለኹ? ኣነሲ መን ኣለኹ? ኣነሲ መን ኣለኹ? ኣነሲ መን ኣለኹ? ርእየዮ እየ ክድግፍ ኩሉ ነገር ንሰናየ። ርእየዮ እየ ክድግፍ ኩሉ ነገር ንሰናየ። ንሰናየ፣ ኣሃ፣ ንሰናየ፣ ንሰናየ፣ ኣሃ፣ ንሰናየ፣ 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 ኣሃ፣ ንሰናየ። ርእየዮ እየ፣ ርእየዮ እየ ክድግፍ ኩሉ ነገር ንሰናየ። ርእየዮ እየ ክድግፍ ኩሉ ነገር ንሰናየ፣ ንሰናየ፣ ኦሆ፣ ንሰናየ፣ ንሰናየ፣ ኣሃ፣ ንሰናየ። ገለ ከም ጨንቆ፣ ገለ ከም ዝጨንቆ ሰብ ዘገልግሎ በይኑ መሪሑኒ ኣቦ እንዲ ኮይኑኒ። ገለ ከም ዝጨንቆ ሰብ ዘገልግሎ በይኑ መሪሑኒ ኣቦ እንዲ። ገለ ከም ዝጨንቆ፣ ገለ ከም ዝጨንቆ ሰብ ዘገልግሎ በይኑ መሪሑኒ ኣቦ እንዲ። ሳይ ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑምኒ። ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩ። ኣነ እሞ፣ ኣነ እሞ መን ኣለኹ? ኣነ እሞ መን ኣለኹ? ኣነ እሞ መን ኣለኹ? ኣነ እሞ መን ኣለኹ? ኣነሲ መን ኣለኹ? ኣነሲ መን ኣለኹ? ኣነሲ መን ኣለኹ? ኣነሲ መን ኣለኹ? ኣብዚ ባዕለይ ኣይበጻሕኩን፣ ኣብዚ ባዕለይ ኣይበጻሕኩን፣ ኣብዚ ባዕለይ ኣይበጻሕኩን፣ ኣብዚ። እቲ ፈታዊየ ስሙ ይኽበረለይ፣ እቲ መፍቀሪየ ስሙ ይኽበረለይ፣ ኣብ ድኻም ብርታዔ ስሙ ይኽበረለይ፣ ኣብ ውግእ ዓወተይ ስሙ ይኽበረለይ፣ እቲ ፈታዊየ ስሙ ይኽበረለይ፣ እቲ መፍቀሪየ ስሙ ይኽበረለይ፣ ኣብ ድኻም ብርታዔ ስሙ። ስሙ ይኽበረለይ። ኣብ ውግእ ዓወተይ ስሙ ይኽበረለይ፣ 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 ስሙ ይኽበር፣ ስሙ ይኽበረለይ፣ ስሙ ይኽበረለይ፣ ስሙ ይኽበረለይ፣ ስሙ ይኽበር፣ እቲ ፈታዊየ ስሙ ይኽበረለይ፣ እቲ መፍቀሪየ ስሙ ይኽበረለይ፣ ኣብ ድኻም ብርታዐ ስሙ ይኽበረለይ፣ ኣብ ውግእ ዓወተይ ስሙ ይኽበረለይ። እቲ ፈታዊየ፣ እቲ ፈታዊየ ስሙ ይኽበረለይ፣ እቲ መፍቀሪየ ስሙ ይኽበረለይ፣ ኣብ ድኻም ብርታዐ ስሙ ይኽበረለይ፣ ኣብ ውግእ ዓወተይ ስሙ ይኽበረለይ፣ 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 ስሙ በሉ፣ ስሙ ይኽበረለይ፣ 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 ስሙ ይኽበረለይ። ኣብ ድኻም ብርታዐ ስሙ ይኽበረለይ። ኣብ ውግእ ዓወተይ ስሙ ይኽበረለይ። እወ ስሙ ይኽበር። ኣሜን። ዓመታት ከመይ ተሓሊፉ? ሃሌሉያ። ኣብ ቤትና ስሙ ይኽበር። ሃሌሉያ። ኣብ ቤትና ስሙ ንዘለኣለም ይኽበር። ሃሌሉያ። ሃሌሉያ። እግዚኣብሔር እንሆ ዕበል፣ በገና ናብ ዕበል ክንሰቅል ኣይገበረን። ኣሜን። የሱስ ጎይታ እዩ። ኧረ ኣሜን። የሱስ ጎይታ እዩ። ደድሕረይ በሉ፣ ሳህሉን ምሕረቱን በሉለይ። ሳህሉን ምሕረቱን ክስዕባኒ እየን እሞ ንሓዋሩ ንዘለኣለም ኣብ ቤት ኣምላኸይ ክነብር እየ። ሃሌሉያ። ኣስተውሉ፣ ካባኹም መታን ከይከውን ሳህሉን ምሕረቱን እንታይ ክገብራና እየን? ክጓስያና እየን። ኣሜን። የሱስ ጎይታ እዩ። ክጓስያና እየን እሞ ንዘለኣለም ኣብ ቤት ኣምላኸይ ክነብር እየ። ኣሜን። ኧረ ሃሌሉያ። የሱስ ጎይታ እዩ። ሃሌሉያ። የሱስ ጎይታ። ዋ፣ እታ ገለና እኮ ጀጋኑ ተመሰልና እኮ ምሕረት እዩ። ኧረ ኢየሱስ ጎይታ እዩ በጃኹም። ኧረ በጃኹም፣ ኢየሱስ ጎይታ እዩ። ነፍሲ ወከፍ ክርስቲያን ብድሕሪኡ ምሕረትን ሳህልን ኣለዎ። ኣይትሸበር፣ ኣሜን። ኣይትሸበር፣ ኣሜን። ምሕረትን ሳህልን እሙናት እየን፣ ኣሜን። እስካዕ መጨረሻ ከብጽሓና እየን። ሃሌሉያ። ስሙ ይኽበር ብድኻም ብብርታዐ። ሃሌሉያ። ኣበኔዘር። ሃሌሉያ። መንፈስ ቅዱስ። ሃሌሉያ። እስከ ንባርኮ ነቲ ልዑል። መን ኤቤኔዘር፣ ሃሌሉያ። መን ኤቤኔዘር፣ ሃሌሉያ። ሃሌሉያ። ኤቤኔዘር ዝበጽሐ መን እዩ? ሃሌሉያ። ሃሌሉያ። መን እዩ ባሕሪ ዝተኸፍለሉ? ሃሌሉያ። መዝሙር ዝመጾ መን እዩ? ካብ ሲኦል ዝተመንጠለ? ሃሌሉያ። ኣነስ ኣይርሳዕኩን ሕሉፍ እቲ ናይ ትማሊ፣ ብመን ደ ሰጊረ እቲ ቃል ቀጽሪ። ኣነስ ኣይርሳዕኩን ሕሉፍ እቲ ናይ ትማሊ፣ ብመን ደ ሰጊረዮ እቲ ዓቢ። ኣነ በልዎ፣ ኣነ ረሳዕ ኩን ሕሉፍ እቲ ናይ ትማሊ፣ ብመን ደስ ሰጊረዮ እቲ ዓቢ ኣነ በልዎ። ኣነስ ኣይረሳዕ ኩን ሕሉፍ እቲ ናይ ትማሊ፣ ብመን ደስ ሰጊረዮ እቲ ኣነ በልዎ። ኣነስ ኣይረሳዕ ኩን ሕሉፍ እቲ ናይ ትማሊ፣ ብመን ደስ ሰጊረዮ እቲ ኣነ በሉለይ። ኣነስ ኣይረሳዕ ኩን ሕሉፍ እቲ ናይ ትማሊ፣ ብመን ደስ ሰጊረዮ እቲ እቲ ቀጽሪ እንዳዘለለ ሰራዊት ዘጥሕስ ንሱ እንድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ። እብል ኣለኹ፣ እብል እዝር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር፣ እብል ኣለኹ፣ እብል እዝር እግዚኣብሔር፣ እብል ኣለኹ ረድኤተዩ። እስከ ብሓንሳብ ምሳይ፣ እብል ኣለኹ፣ እብል እዝር እግዚኣብሔር፣ እብል ኣለኹ ረድኤተዩ፣ እብል ኣለኹ ወይ እብል ኣለኹ፣ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ። ሰይ ነቲ ማራ በሉለይ። ነቲ ማራ እንዳመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እናሳገረ ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እናሳገረ ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እናሳገረ ኣሳጊሩኒ፣ ኣሳጊሩኒ፣ ኤቤኔዘር ኣብዚ ኣብጺሑኒ፣ ረዲኡኒ፣ ተሸኪሙኒ፣ ስሙ ይኽበር ኣብዚ ኣብጺሑኒ፣ ኣሳጊሩኒ፣ ኣሳጊሩኒ፣ ኤቤኔዘር ኣብዚ ኣብጺሑኒ፣ ረዲኡኒ፣ ኣሰኪሙኒ፣ ስሙ ይኽበር ኣብዚ ኣብጺሑኒ። እብል ኣለኹ ኤቤኔዘር እዩ እግዚኣብሔር፣ እብል ኣለኹ ረድኤተይ እዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተይ እዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተይ እዩ እግዚኣብሔር። መዓስ ብሓይሊ መዓስ ብኽእለት ተሰጊሩ እቲ ከቢድ ኩነታት፣ ቅድመይ እንዳወፀ ኣኽራን ይምድምድ፣ ብቕቡቕ ይገብሮ መታን ክሓልፍ። መዓስ ብሓይሊ መዓስ ብኽእለት ተሰጊሩ እቲ ከቢድ ኩነታት፣ ቅድመይ እንዳወፀ ኣኽራን ይምድምድ፣ ሜዳ ይገብሮ መታን ክሓልፍ። ሰይ መዓስ ብሓይሊ፣ መዓስ ብሓይሊ መዓስ ብኽእለት ተሰጊሩ እቲ ከቢድ ኩነታት፣ ቅድመይ እንዳወፀ ኣኽራን ይምድምድ፣ ብቕቡቕ ይገብሮ መታን ክሓልፍ። ኣሳጊሩኒ በሉ። ኣሳጊሩኒ፣ ኣሳጊሩኒ፣ ኤቤኔዘር ኣብዚ ኣብጺሑኒ፣ ረዲኡኒ፣ ተሸኪሙኒ፣ ስሙ ይኽበር ኣብዚ ኣብጺሑኒ። ሃሌሉያ! ሎማዓንቲ መስዋዕቲ ምዝካር ይበሃል። ሃሌሉያ! መስዋዕቲ ምዝካር ይበሃል። ሃሌሉያ! ዓመታትና ዘኪርና ንስውዓሉ ንኣምላኽና መስዋዕቲ ምዝካር። ሃሌሉያ! ሓሊፈዮ እየ። ሃሌሉያ! ውይ! ኢድ ኣምላኽ ዝረኣየ መንጎና። ሃሌሉያ። ጎይታዬ፣ ጎይታዬ፣ ፍጹም ኣይረሓካን፣ ሓይለይኻ ንምድረይ፣ ቀልጢፍካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ፣ ከም ሓያል ጅግና ኣለኻ ምሳይ። ጎይታዬ፣ እስኻ ካባይ ፍጹም ኣይረሓካን፣ ሓይለይኻ ንምድረይ፣ ቀልጢፍካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ፣ ከም ሓያል ጅግና ኣለኻ ምሳይ። ጎይታዬ፣ ጎይታዬ፣ እስኻ ካባይ ፍጹም ኣይረሓካን፣ ሓይለይኻ ንምድረይ፣ ቀልጢፍካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ፣ ከም ሓያል ጅግና ኣለኻ ምሳይ። ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈልፍላ ምስጋናኻ ፍትወይ፣ ብበረኸት ሰናይካ ተቐባቢልካያ ንነፍሰይ፣ ምሉእ መዓልቲ ለይቲ እባርኸካ ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈልፍላ ምስጋናኻ ፍትወይ፣ ብበረኸት ሰናይካ ተቐባቢልካያ ንነፍሰይ፣ ምሉእ መዓልቲ ለይቲ እባርኸካ ፍትወይ። ጎይታዬ፣ እስኻ ካባይ ፍጹም ኣይረሓካን፣ ሓይለይኻ ንምድረይ፣ ቀልጢፍካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ፣ ከም ሓያል ጅግና ኣለኻ ምሳይ። ጎይታዬ፣ እስኻ ካባይ ፍጹም ኣይረሓካን፣ ሓይለይኻ ንምድረይ፣ ቀልጢፍካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ፣ ከም ሓያል ጅግና ኣለኻ ምሳይ። ብመዓልቲ ውግእ ንርእሰይ ትጋርዳ፣ ካብ እትጻወድለይ መጻወድያ መፈንጠራ፣ ካብ እከይ ዘበለ ንነፍሰይ ትሕልዋ፣ ንጸላኢ ጥሕሶ ብኣኻ። ብመዓልቲ ውግእ ንርእሰይ ትጋርዳ፣ ካብ እትጻወድለይ መጻወድያ መፈንጠራ፣ ካብ እከይ ዘበለ ንነፍሰይ ትሕልዋ፣ ንጸላኢ ጥሕሶ ብኣኻ። ኢየሱስ። ዓመት ምዝካር፣ ሃሌሉያ። መስዋዕቲ ምዝካር ኢሎም እዩ፣ ሃሌሉያ። ኣብ መንጎና ዘይኣቱ ኣይሃሉ። ኢየሱስ። ሃሌሉያ። ተኣምራትካ እስከ ምሳይ። ተኣምራትካ ከስተንትኖ ትእዛዝካ ትእዛዝካትካ ክንዲ ኩሉ ሃብቲ ድማ እኾነኒ። ባህ ኢሉኒ ነብር ምሳኻ ከይተወላወልኩ ንዓኻ ልበይ ዓሪፉ ኣሎ ብኣኻ። ተኣምራትካ ከስተንትኖ መገዲ ትእዛዝካ ኣፍልጠኒ። ትእዛዛትካ ክንዲ ኩሉ ሃብቲ ድማ ይኾነኒ። ባህ ኢሉኒ ነብር ምሳኻ ከይተወላወልኩ ንዓኻ ልበይ ዓሪፉ ኣሎ ብኣኻ። ጎይታዬ እስኻ ካባይ ፍጹም ኣይረሓካን፣ ሓይለይ ኢኻ ንምርድኤይ ቀልጢፍካ ንዓይ። ኣታ ቀልጢፉ ዝመጾ ኢየሱስ መን ኣሎ? ሃሌሉያ። ኣታ ከምዚ ከማይ የለን ድዩ? ሰይ። ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈልፍላ ምስጋናኻ ፍትወይ፣ ብበረኸት ሰናይካ ተቐባቢልካያ ንነፍሰይ፣ ምሉእ መዓልትን ለይትን እባርኸካ ብምሉእ ልበይ፣ ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈልፍላ ምስጋናኻ ፍትወይ፣ ብበረኸት ሰናይካ ተቐባቢልካያ ንነፍሰይ፣ ምሉእ መዓልትን ለይትን እባርኸካ ፍትወይ። ቀድስዎ እስከ ብጣቕዒት፣ ብጣቕዒት ቀድስዎ ሓንሳብ። እሰይ መንፈስ ቅዱስ። ምስ ኣሕዋትካ ኾንካ መስዋእቲ ምዝካር ይከኣል እዩ። ኣሜን። የሱስ ጎይታ እዩ። ሃሌሉያ። ሎሚ ክትንክፈልና እዩ ኣምላኽ። የሱስ ጎይታ እዩ። የሱስ ጥዑም እዩ። የሱስ ጥዑም እዩ። ደቂ እስራኤል ንመን ከም ዝጽውዑ ይፈልጡ እዮም። እስራኤላዊ ንእስራኤላዊ እዩ ዝጽውዕ። ኣሜን። የሱስ ጎይታ እዩ። ደሴም ኣምላኽ፣ ደሴም ረድኤት፣ ደሴም ምሕረት ዝጠዓመ። ኣሜን። ሓደ ዝቋንቁ። ኣሜን። የሱስ ጎይታ እዩ። ኧረ የሱስ ጎይታ እዩ። ሶ መስዋእቲ ምዝካር ክዝክሩ ኣብ ዓመት ሰለስተ ግዜ ይመጹ ነይሮም። ገለገሊኦም ከዓ ሸውዓተ ግዜ ከምቲ ግቡእ። የሱስ ጎይታ እዩ። እንታይ እዮም ክገብሩ? መስዋእቲ ምዝካር። መስዋእቲ ምዝካር በሉለይ። ዓመታትና ከመይ ሓሊፈን? ገለ ዶ ነርና፣ ግን ኢድ ኣምላኽ ረዲኣትና። ኣሜን። የሱስ ጎይታ እዩ። ኢድ ኣምላኽ ዘይተንከፈቶ ሰብ ኣብ መንጎና የለን። ኣሜን። የሱስ ጎይታ እዩ። ኣሜን። የሱስ ጎይታ እዩ። ኣሜን። የሱስ ጎይታ እዩ። ኣሎ እቲ ፍቱው ጎይታ። ሃሌሉያ። ኣይሓድገካነ፣ ዕሽሽ እውን ኣይብለካነ። ሃሌሉያ። ሃሌሉያ። እቲ ዝበልኩኻ ክሳዕ ዝፍጽሞ ኣነ ምሳኻ ክኸውን እየ። ሃሌሉያ። ናብ ትኸዶ ይኸይድ። ሃሌሉያ። ናብ ትኣትዎን ትወጾን ይወጽእ ይኣቱ። ሃሌሉያ። ኣይክሓድገካን ዕሽሽ እውን ኣይብለካን። ምኽንያቱ ብዙሕ ህዝቢ ክትከውን ኢኻ። Love you, Holy Ghost. የስ፣ ዘፈር ልብሱ ንመቕደሱ መልኦ። ዘፈር ልብሱ ንቅዱሳኑ መልአ። ዘፈር ልብሱ ንቅዱሳኑ ኸደነ። ሃሌሉያ። ዋው፣ ሃሌሉያ። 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 ዓመታትና ዓመታት ረድኤት፣ ንኣምላኽ ንስዋሉ ዓመታት። ሃሌሉያ። ክንደይ ኣምላኽና ባህ ዘብል እዩ። ሃሌሉያ። ኣቱም ፍቑራቴ፣ እዚ ውሽጠይ ይመላለስ ኣሎ። ሳህሉን ምሕረቱን በሉለይ ሓንሳብ እጆ። ሳህሉን ምሕረቱን በሉለይ። ሳህሉን ምሕረቱን ይስዕባኒ እሞ፣ ይስዕባኒ እሞ ኣብ ቤት ኣምላኸይ ንዘለኣለም ክነብር እየ። ኣብ ቅድሚ ኣምላኸይ ክመላለስ እየ። ሃሌሉያ። ዋይ፣ ሳህሉን ምሕረቱን ይስዕባኒ። ሃሌሉያ። ሳህሉን ምሕረቱን ይስዕበካ ኣብ ቤት ኣምላኽ ትቐውም። ሳህሉን ምሕረቱን ይስዕበና ኣብ ቤቱ ንቐውም። ሃሌሉያ። ሎሚ ዶ ይጸለኻን ምሕረቱ ከንብረካ እዩ። ሎሚ ዶ ኣንበብካን ምሕረቱ ከንብረካ እዩ። ኧረ ኢየሱስ ጎይታ እዩ። ብምንባብ ብምጽላይ ኣይኮነን። ኩለን ተዝእከባ ጥብ ዝበላ ሓይሊ ምኾናን ዘን ኩለን ንጽልየን። ግናኸ ሃሌሉያ፣ my Jesus. Glory, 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 glory. ኣብቲ ደኺመ ወዲኤ ትብለሉስ ህልውና ኣምላኽ ይመጸካ። ወለከ ካበይ ደኣ መጺኡ? ካበይ መጺኡ? ደኺመ ወዲኤ ትብልሲ ባፈሽ ይብለካ ከም ዝሑል ማይ። ሃሌሉያ። ኧረ ኢየሱስ ጎይታ እዩ። እመነኒ በጃኻ ኣይሓድገካን ይብል ኣሎ። እመንኒ በጃኺ ኣይሓድገክን እዩ። ሃሌሉያ። ንሱ እሙን እዩ። ሃሌሉያ። እሙን ምዃኑ ዓብዪ እዩ። ሃሌሉያ። ብእምንነት እዩ ዓብዪ ዝበሃል። ሃሌሉያ። He's faithful. ሃሌሉያ። ሎማዓንቲ ዘሚረ ብድሕሪኡ ቃል ኣምላኽ ክንካፈል ኢና። ሓንቲ ነገር ጊቭ ኣፕ ዝኸውን መንፈስ ሒዙ ከይከይድ። የሱስ ጎይታ እዩ። ኣነ ክወርስ እየ። ኣሜን። ኣነ ክጥሕስ እየ። ኣሜን። ኣነ ክኸይድ እየ። ኣሜን። ኣነ ክማርኽ እየ። ኣሜን። ኣነ ክሰርሕ እየ። ኣሜን። ኣነ ከገልግል እየ። ኣሜን። ዓመታተይ ንኣምላኽ ክስውእ እየ። ኣሜን። ኧረ ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። ሲኦል ኣትዩ ነጋንንቲ ዝሰዓረ ምሳይ ዘሎ። ሃሌሉያ። ከወዳኒ ይብል ኣለኹ። ሃሌሉያ። ዘይተሸነፈ ሰይጣን የለን። ዘይተሸነፈ ሰይጣን የለን። እንታ ግደፉ፣ ዘይተሸነፈ ሰይጣን የለን። ሰሚዕኹምን ኢኹም፣ ዘይተሸነፈ ሰይጣን የለን። ዘይተሸነፈ ሰይጣን የለን። ጻድቕ ግና ይብል ቃል ኣምላክ ከም ሽለል ኣንበሳ እንታይ ይገብር? ይተብዕ። ሃሌሉያ። ረሲኣን ግና ሰጎም ዘይብሎም እንታይ ይገብሩ እዮም? ኣታ ጊቭ ኣፕ ናቶም እዩ። ሰላም ምስኣን ናቶም፣ ምጭናቕ ናቶም እዩ። ኩሉ እዚ ጭንቀታት መታን ናብ ቤት ኣምላክ ክደፍኦም ንዖም እዩ ተዋሂቡ ዘሎ። ኣብ ቤት ኣምላክ ከለኻ ናይ ምንታይ ጭንቀት እዩ? እዚ ፎርጅድ ዝኾነ ካብ ኣምላኽ ዘይኮነ ጭንቀት ይብል ኣለኹ በኢየሱስ ስም። ሎሚ ተቐንጢጡ ይኺድ በኢየሱስ ስም። ፎርጅድ ካብ ሲኦል ዝመጸ ካብ ኣርያም ዘይኮነ ጭንቀት ሎሚ ደንከልክዎ በኢየሱስ ስም። ጊቭ ኣፕ ዝገብር መንፈስ ወጋእክዎ በኢየሱስ ስም ይበንጠስ። ሽውዳ ካብ መንጎና። ሃሌሉያ። ጻድቅ ግና ከም ሽለን ኣንበሳ ይተብዕ። ሃሌሉያ። በል ስምዓኒ፣ ምስ ጭንቀትካ ኣይተንብብን ኢኻ፣ ምስ ጭንቀትካ ኣይትጽልን ኢኻ። ሰይጣን መታን ከይትጽሊ እዩ ዘጨንቐካ። ጭንቀት ኣምላኽ ኣይህብን እዩ። ተጠንቀቕ፣ ተጠንቀቕ። ኣምላኽ ኣይተላግበሉ። የሱስ ጥዑም እዩ። ኣሜን። ሴርካ ውጻእ እብል ኣለኹ። ሎማዓንቲ ተኣኪብና ከለና ሴርና ክንወጽእ ኢና። ሃሌሉያ። ፈትወካ ኣለኹ መንፈስ ቅዱስ። ሃሌሉያ። ኣለኒ ምስጋና። ኣለኒ። ኣሎኒ ምስጋና። ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ፣ ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ። ጀሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ጀሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስኻ ይብል፣ ተገይሩለይ እሞ እዝምር። ከም ዘይተገብረሉ ስኻ ይብል፣ ተገይሩለይ እሞ እዝምር። ልበይ ኣውዲቐ እንደ ተደጊፈካ፣ ከቶ ኣይሰጋእኩን ከኣልነትካ። ልበይ ኣውዲቐ እንደ ተደጊፈካ፣ ከቶ ኣይሰጋእኩን ከኣልነትካ። ዓንቂፍካኒ ኢድካ ዘይብሉ ኣይፈልጥን ዘመነይ ኩሉ። ሓንቲ መዓልቲ እኳ ኢድካ ዘይብሉ ኣይፈልጥን ዘመነይ ኩሉ። ልበይ ኣውዲቐ እንደ ተደጊፈካ፣ ከቶ ኣይሰጋእኩን ከኣልነትካ። ልበይ ኣውዲቐ እንደ ተደጊፈካ፣ ከቶ ኣይሰጋእኩን ከኣልነትካ። ሓንቲ መዓልቲ ኢድካ ዘይብሉ ኣይፈልጥን ዘመነይ ኩሉ። ሓንቲ መዓልቲ እኳ ኢድካ ዘይብሉ ኣይፈልጥን ዘመነይ ኩሉ። ናይ መስቀል ስራሕ ዶ ክጅምሮ፣ ኣየን ገዲፈ ኣየናይ ክገልጾ? ናይ መስቀል ስራሕ ዶ ክጅምሮ፣ ኣየን ገዲፈ ኣየናይ ክገልጾ? ሓንቲ መዓልቲ ኢድካ ዘይብሉ ኣይፈልጥን ዘመነይ ኩሉ። ሓንቲ መዓልቲ ዘምርዎ እዚ መዝሙር። ኢድካ ዘይብሉ ኢድ ኣምላኽ ዘይረኣየ የለን። ሃሌሉያ። ኣይፈልጥን ዘመነይ ኩሉ። ሓንቲ መዓልቲ እውን፣ ሓንቲ መዓልቲ እኳ ኢድካ ዘይብሉ ኣይፈልጥን ዘመነይ ኩሉ። ምኽሪ መኺሮም በሉለይ፣ ምኽሪ መኺሮም ምስ ደርበዩኒ። እስኪ እንታይ ይኾን ሕልሙ እዚ ሓላሚ? ሙማት ይተርፎን ጉድጓድ ተደርብዩ እናተባህለ ግን ክብሪ ተራእዩ። ከይተፈጸመ ሕልሙ ለይመውት ዝወርሶ ኣለዎ ብዙሕ በረኸት። ንበረኸት ኢኻ ተጸዊዕኻ በጃኻ መርሽ። ከይተፈጸመ ከይተፈጸመ ሕልሙ ለይመውት ዝወርሶ ኣለዎ፣ ዝወርሶ ኣለዎ ብዙሕ በረኸት። ከይተፈጸመ፣ ከይተፈጸመ ሕልሙ ለይመውት ዝወርሶ ኣለዎ ብዙሕ በረኸት። ኣሎኒ፣ ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ፣ ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስኻ የብለን፣ ተገይሩለይ እሞ እዝምር። ዘይተገብረሉ ስኻ የብለን፣ ተገይሩለይ እሞ እዝምር። እስከ ጣቕዒ፣ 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 ሕዝ። የስ፣ የስ፣ መንፈስ ቅዱስ። ሎሚ ምኽሪ ዝመኸሩ ኩሎም ክወድቁ እዮም። ኣሜን። የሱስ ጎይታ እዩ። መሰረቱ ወድቁ እዮም ኣይኮነን። ወዲቖም ኢኻ ሓሊፍካ ዘለኻ። ኣሜን። ወዲቖም ሲ ናብዛ ዓመት እዚኣ ሓሊፍካ ኣለኻ። ሃሌሉያ። ሃሌሉያ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ዘምሩ ኩላኹም። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ በሉለይ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። በልዎ እስከ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ዘይዝምር ኣይሃሉ። ኩሉ ግዜ ኣካ፣ ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር በሉለይ፣ በሉለይ፣ ሃሌሉያ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ኩሉ ግዜ ኣካ ጅምር ከኸልካ፣ የሱስ ጎይታ ይብል ተግባር ኣለውካ። ሓያል ኢኻ እሞ ሓያል እብለካ፣ ሓያል ኢኻ እሞ ሓያል እብለካ። ብርቱዕ ኢኻ እሞ ብርቱዕ እብለካ። ጅግና ኢኻ እሞ ጅግና እብለካ። ንጉስ ኢኻ እሞ ንጉስ እብለካ። ንጉስ ኢኻ እሞ ንጉስ እብለካ። ስልጡን ኢኻ እሞ ስልጡን እብለካ። ስልጡን ኢኻ እሞ ስልጡን እብለካ። ካብቲ ቅብኢ ዝተላዕለ ኣርዑት ካብ ክሳደይ ተሰባበረ። ካብቲ ቅብኢ ዝተላዕለ ኣርዑት ካብ ክሳደይ ተሰባበረ። ካብቲ ቅብኢ ዝተላዕለ ጭንቀት፣ ጭንቀት ካብ ህይወተይ ተሰባበረ። ካብቲ ቅብኢ ዝተላዕለ ኣርዑት ካብ ክሳደይ ተሰባበረ። ኧረ ካብ ኢየሱስ። ካብቲ ቅብኢ ዝተላዕለ ኤላርያ ቦስ ተጀንበ። ሎሚ ሰንሰለት ካብ እግርኻ ክወድቕ። ካብ እግረይ ክወድቕ ሰንሰለት። ካብ እግረይ ክወድቕ። ሃሌሉያ። ኣርዑት ካብ ክሳደይ ተሰባበረ። ካብ ኢየሱስ። ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብ ኢየሱስ ዝተላዕለ ክስጉም እየ፣ ክስጉም እየ በልዎ። ኣርዑት ካብ ክሳደይ ተሰባበረ። ካብ ኢየሱስ። ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብ ኢየሱስ። ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ሓያል በሉለይ። ሓያል ኢኻ እሞ ሓያል እብለካ። ሓያል ኢኻ እሞ ጅግና እብለካ። ንጉስ ኢኻ እሞ ንጉስ እብለካ። ቅዱስ ኢኻ እሞ ንጉስ እብለካ። ስልጡን ኢኻ እሞ ስልጡን እብለካ። ስልጡን ኢኻ እሞ ስልጡን እብለካ። ሓይልኻ ሪኦም ዘየኽብረካ መን እዩ ኢየሱስ? ዘይፈርሃካ ክብርኻ ሪኦም ዘየኽብረካ መን እዩ ኢየሱስ? ዘይፈርሃካ ስልጣንካ ሪኦም ዘየኽብረካ መን እዩ ኢየሱስ? ዘይፈርሃካ ሓይልኻ ሪኦም ዘየኽብረካ መን እዩ ኢየሱስ? ዘይፈርሃካ ሓያል ኢኻ እሞ ሓያል እብለካ። ሓያል ኢኻ እሞ ሓያል እብለካ። ብርቱዕ ኢኻ እሞ ብርቱዕ እብለካ። ብርቱዕ ኢኻ እሞ ብርቱዕ እብለካ። ሓያል ኢኻ እሞ ሓያል እብለካ። ሓያል ኢኻ እሞ ሓያል እብለካ። ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ በጃኹም ዘይምልክ ከይህሉ በጃኹም። ንዓኻ ኣምላኸይ፣ ንዓኻ፣ ኣእምሮኹም ስብስብ ኣቢልኩም ንዓኻ ብመንፈስ። የሱሰይ። ኣረ ምስጋና ይበሉ፣ ሃሌሉያ። ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ። ብኣቲ ከመስግነካ። ከፊትካለይ ደገ ምድሓንካ፣ ብኣቲ ስምካ ሓድሽ ምስጋና ባፈይ ትንብብ፣ ብኣቲ ከመስግነካ። ከፊትካለይ ደገ ጽድቅኻ፣ ብኣቲ ስምካ ከመስግነካ። ሓድሽ ምስጋና ባፈይ ትንብብ፣ ኣትየ ስምካ ሓድሽ ምስጋና ኣብ ምድረ በዳ ነብሰይ ዓጊባ ነቲ ዘዕግብ የሱስ ረኺባ። ኣብ ምድረ በዳ ነብሰይ ዓጊባ ነቲ ዘዕግብ የሱስ ረኺባ። ኣብ ምድረ በዳ ዝዓገበ እስከ። ኣብ ምድረ በዳ ነብሰይ ዓጊባ ነቲ ዘዕግብ የሱስ። ኣብ ምድረ በዳ ዝዓገበ እስከ። ኣብ ምድረ በዳ ነብሰይ ዓጊባ ነቲ ዘዕግብ የሱስ ረኺባ። ኣታ መስክር እንዶ። ኣብ ምድረ በዳ ነብሰይ ዓጊባ ነቲ ዘዕግብ የሱስ ረኺባ። በረኸቱ ኣብ ልዕለይ ኣመና በዚሑ፣ ጎይብታተይ ኩሉ ብዘይቲ መሊኡ። በረኸቱ ኣብ ልዕለይ ኣመና በዚሑ፣ ጎይብታተይ ኩሉ ብቕብኣት፣ ብሓይሊ፣ ብበረኸት፣ ብሰላም፣ ብፍቕሪ መሊኡ፣ መሊኡ፣ ወይ መሊኡ። ኣብ ምድረ በዳ ነብሰይ ዓጊባ እቲ ዘዕግብ የሱስ ረኺባ። ኣብ ምድረ በዳ ነብሰይ ዓጊባ ነቲ ዘዕግብ የሱስ ረኺባ። ኣሜን። ኣብ ምድረ በዳ ነብሰይ ዓጊባ እቲ ዘዕግብ የሱስ ረኺባ። ኣብ ምድረ በዳ ነብሰይ ዓጊባ ነቲ ዘዕግብ የሱስ ረኺባ። በረኸቱ ኣብ ልዕለይ ኣመና በዚሑ፣ ጎይብታተይ ኩሉ ብሰላም መሊኡ። እሰይ፣ ሃሌሉያ፣ ኣሜን። በረኸቱ ኣብ ልዕለይ ኣመና በዚሑ፣ ጎይብታተይ ኩሉ ብቕብኢ መሊኡ። ኩሉ ግዝኣካ ይንብርክኸልካ፣ የሱስ ጎይታይ ትባረክ። ኩሉ ግዝኣካ ይንብርክኸልካ፣ የሱስ፣ የሱስ ይብል ትባረክ። ኩሉ ግዝኣካ ይንብርክኸልካ፣ የሱስ ጎይታይ ይብል ትባረክ። ኩሉ ግዝኣካ ይንብርክኸልካ፣ የሱስ ጅግና ይብል ትባረክ። ሃሌሉያ። የሱስ የፍቅረኩም እዩ። የሱስ የፍቅረና እዩ። ሃሌሉያ። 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 ቃል ኣምላኽ ናብ ዘካፍል ክመጽእ እዩ። ሃሌሉያ። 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 ግሎሪ! ግሎሪ! ኣታ ሰብ ኣይሓድገካን፣ ኣይሓድገክን እዩ። መን እዩ፣ መን እዩ ከምኡ ዝብል? ኣታ ኣለዉ። ሃሌሉያ። ዘይከሓድ ክብሪ። Jesus, I love you. Hallelujah. ሃሌሉያ። ነመስግነካ ኣለና ብሩኽ እግዚኣብሔር ኣምላኽና። ሃሌሉያ። እስኪ መስግንዎ ሓንሳብ። ንዓመት ብሳህልኻ ትኽልላ፣ ኣሰርካ ድማ ስብሒ የንጠብጥብ። እግዚኣብሔር ይባረኽ። 2022 እግዚኣብሔር ረዲእና። ኣሜን፣ ኣሜን። ምሕረት ኣምላኽ በዚሕልና። ኣሜን፣ ኣሜን። ሕያውነቱ፣ ጉስነቱ በዚሕልና። እግዚኣብሔር ይባረኽ። ነቲ ክሳዕ እዚ ዝረዳኣና እግዚኣብሔር፣ ሃሌሉያ፣ ብጣቕዒት ጌርና፣ ብእልልታ ጌርና፣ ኣብ ዘለናዮ ኮፍ ኢልና፣ ሃሌሉያ። እተን ዝሓለፋ ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። ተን ዝመጻኽወን ኩለን ዓመታተይ ንሰን ይመስክራ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኣነሲ እመን ኣለኹ፣ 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 ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን። ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። ኣሜን፣ ኣሜን። ዘላለማዊ ቅዱስ እግዚኣብሔር ኣምላኽና፣ ነመስግነካ ኣለና፣ ንባርኸካ ኣለና፣ ልዕል ልዕል ነብለካ ኣሎና። ረዲእኻና እግዚኣብሔር፣ ስምካ ይባረኽ። ደጊፍካና ኢኻ እግዚኣብሔር፣ ስምካ ይባረኽ። ሓጊዝካና ኢኻ እግዚኣብሔር፣ ስምካ ይባረኽ። 2022 ኣብ ናይ ምሕረት ሰረገላኻ ተወጢሕና፣ እግዚኣብሔር ጎይታ ሰራዊት ኣቦ፣ ንኹለን ዕለታትና፣ መዓልትታትና፣ ሰሙናትናን ኣዋርሓትናን እግዚኣብሔር ብምድያብ ብምውራድ ክንሓልፍ እንከለና፣ ብለሰ ብኽያት ክንሓልፍ እንከለና እግዚኣብሔር፣ ምድረ በዳና ዓይኒ ማያት እናንታዕኻ፣ ኣኽራናትና ካብ ቅድሜና እናግዓዝካ፣ ኤቨን ኤዘር ክሳዕ እዚ ሰዓት እዚ ረዲእኻና ኣለኻ እሞ ስምካ ይባረኽ። ቅዱስ ስምካ ይባረኽ። ስልጡን ስምካ ይባረኽ። ሃሌሉያ፣ ሃሌሉያ። ከብቲ ናብ ለሰ ከም ዝወርዳ፣ መንፈስ እግዚኣብሔር ከምኡ ገይሩ መርሖም። ንባዕልኻ ክቡር ስም መታን ክትገብር፣ ንህዝብኻ ከምኡ ጌርካ መሪሕካዮ ኢኻ እሞ፣ ዘላለማዊ ቅዱስ እግዚኣብሔር ኣምላኽና፣ ሕጂ ድማ ንጽሊ ኣለና። ከነምልኸካ ከለና መንፈስካ ሓጊዝና፣ ቃልካ ክንመሃር ከለና ድማ ንቓልካ ከብርሃልና፣ ንቓልካ ክገልጸልና እግዚኣብሔር ኣቦ፣ የዒንትና ክትከፍት፣ ኣእዛንና ክትቀብእ፣ ልብና ድማ ከተስፍሕ፣ ምስጢር ናይ ቃልካ ክርዳኣና፣ መንፈስካ ብሓይሊ ኣብ ማእኸልና ክዓዪ፣ ነገርና ኩሉ ንኣኻ ነግዝእ ኣለና። ነገርና ኩሉ ንኣኻ ነግዝእ ኣለና። ህይወትና ኩሉ ንኣኻ ነግዝእ ኣሎና። መንፈስ ቅዱስ፣ ኣታ ጥዑም መንፈስ፣ ሃሌሉያ። ጉባኤና ውረሶ ንብለካ ኣሎና። ኣኼባና ውረሶ ንብለካ ኣለና። ንስኻ ተቋጻጸረና። ሃሌሉያ። ምሕዳስ ክኸውን ኣብ ማእኸልና። ለውጢ ክኸውን ኣብ ማእኸልና፣ ምትንሳእ ክኸውን ኣብ ማእኸልና፣ ፍንሕኒሕ ክኸውን ኣብ ማእኸልና እግዚኣብሔር ብሽም የሱስ ንኣኻ ኣሕሊፍና ንህበካ ኣሎና። መንፈስ ኣተወኒ፣ በእጋረይ ድማ ደው በልኩ፣ ነቲ ዝዛረበኒ እውን ሰማዕክዎ ተባሂሉ ከም ዝተጻሕፈ እግዚኣብሔር ኣቦ መንፈስካ ደጊሙ ይእተወና፣ መንፈስካ ደጊሙ ይውረደና፣ መንፈስካ ደጊሙ ይተንክፈና፣ መንፈስካ ደጊሙ ይብጽሓና። ትብለና ክርድኣና፣ ትዛረበና ክንሰምዓካ ብጎይታ ብኢየሱስ ክርስቶስ ስም ደጊምና ጉባኤና ክትቆጻጸር ንጽልይ። ብነገር ኩሉ ተመስገን። ክብሪ ኩሉ ንኣኻ ይኹን። ብጎይታ ብኢየሱስ ክርስቶስ ቅቡእ ሽም ኣሜን። እግዚኣብሔር ይመስገን። ከመይ ቀኒኹም? ደሓን ዶ ቀኒኹም? ክብሪ ንእግዚኣብሔር ኣምላኽና ይኹን። እግዚኣብሔር ይባረኽ ክበሃል ቀኒ ኣሎ ብቕንያቱ። ኣነ ድማ ደጊመ እንተበልኩ ኣየኽፍኣለይን። ርሑስ በዓል ቅንያት ልደተ ክርስቶስ ንኹላትና። ኣማኑኤል፣ ኣሜን። ኣማኑኤል እስኪ በሉ። ንስኻሲ እንኳዕ፣ ቀጽልዋ፣ እንኳዕ ተወለደልና። ኣሜን። ኣማኑኤል እንኳዕ ተወለደልና። ስብሓት ንሽሙ ይኹን። እግዚኣብሔር ይመስገን። ንሎሚ እዚ ሰለስተ መዓልትታት ካብ ኢሳያስ ካልኣይ ምዕራፍ ፍቕዲ 2ን 3ን ተበጊስና ናይ እግዚኣብሔር ሓሳብ ክንመሃር ኢና። እግዚኣብሔር ይመስገን። ኣሜን። እግዚኣብሔር ክዛረበና እዩ። ኣሜን። እንተ ደኣ ተዳሊና ኮይንና እግዚኣብሔር እንታይ ክገብረና እዩ? ክዛረበና እዩ። እግዚኣብሔር ይባረኽ። ናብ ሓድሽ ረዚን መንፈሳዊ ክብሪ ዘብጽሕ ቃል እግዚኣብሔር ክለቀልና እዩ። ኣሜን ኣሜን። ኣብ ቅድመይ በሉ። ሓድሽ በሪኽ ረዚን መንፈሳዊ ክብሪ ኣሎ። ኣሜን። ሃሌሉያ። ከምዚ ይብል እቲ ቃል፣ ኣብተን ዳሕሮት መዓልትታት ክኸውን እዩ፣ እቲ ደብሪ ናይ ቤት እግዚኣብሔር ከረን ኣብ ልዕሊ ኩሎም ኣኽራናት ክቐውም፣ ኣብ ልዕሊ ኩሎም ኩድኩዶታት ድማ ልዕል ክብል፣ ኣህዛብ ናብኡ ክውሕዙ እዮም። ሕጊ ካብ የሩሳሌም፣ ሕጊ ካብ ጽዮን፣ ቃል ኣምላኽ ድማ ካብ የሩሳሌም ክወጽእ እዩ እሞ፣ ንሱ ጎደናታቱ ክምህረና፣ ንሕና ኸኣ ብመንገዱ መታን ክንመላለስ፣ ንዑናይ ናብ ከረን እግዚኣብሔር፣ ናብ ቤት ኣምላኽ ያዕቆብ ንደይብ ክበሃሃሉ እዮም ኢሉ። እግዚኣብሔር ይመስገን። ኣሜን ኣሜን። የሱስ ክርስቶስ ጎይታ እዩ። ኣብዚ ክፍሊ ጽሑፍ እዚ ኣሕዋተይ፣ ነቢይ ኢሳይያስ ቅድሚ ብዙሕ ኣማኢት ዓመታት ኮይኑ ካብ እግዚኣብሔር ዝረኣዮ ራእይ፣ ካብ እግዚኣብሔር ዝሰምዖ ትንቢት እዩ ጽሒፍልና ዘሎ ወይ እውን ዝነግረና ዘሎ። እግዚኣብሔር ይመስገን። ቅድሚ ብዙሕ ኣማኢት ዓመታት ኮይኑሲ እቲ ናይ ቤት እግዚኣብሔር ከረን ማለት ቤተ ክርስቲያን ኣብ ልዕሊ ኩሎም ኣኽራናት ክብ ኢላ ከም እትግለጽ፣ ኣኽራናት ኩሎም ኣብ ቅድሚኣ ሜዳ ከም ዝኾኑ፣ ዘካርያስ ከምኡ ኢሉና ምሽ? ብሓይልን ክእለትን ኣይኮነን፣ እንታይ ደኣ ብመንፈሰይ እዩ ይብል እግዚኣብሔር ጎይታ ሰራዊት። ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ ተባሂሉ ከም ዝተጻሕፈ፣ ኣኽራናት ኩሎም ኣብ ቅድሚ ቤተ ክርስቲያን ጎልጎል ከም ዝኾኑ፣ ቤተ ክርስቲያን ኣብ ዳሕሮት መዓልታት ኣብ ልዕሊ ኩሎም ጸላእታ ተጻረርታ ልዕል ኢላ ከም እትግለጽ፣ ከም እትገዝእ፣ እግዚኣብሔር ይባረኽ። ኣብ ልዕሊ በረኽቶም ረጊጻ ክትገዝእ ምዃና፣ ክትመልኽ ምዃና ነቢይ ኢሳይያስ ኣማኢት ዓመታት ሓሊፉ ገና ቤተ ክርስቲያን ከይኮነት ከላ፣ ገና ቤተ ክርስቲያን ከይተመስረተት ከላ ነጊርና። እግዚኣብሔር ይመስገን። ስለዚ ሓደ ነገር ኢና ክንመሃር ሎሚ። ኣብቲ ዳሕሮት መዓልትታት ቤተ ክርስቲያን ናብቲ ክብ ዝበለ መንፈሳዊ ብራኸ ከም ትድይብ፣ ኣሜን፣ ክትክወለሉ ናብ ዘይትኽእል፣ ኣታ ኣሜን በሉ፣ ክትሕበኣሉ ናብ ዘይትኽእል መንፈሳዊ ብራኸ ከም እትድይብ፣ ኣብዛ ምድሪ እዚኣ ናይ እግዚኣብሔር ኣምባሳደር፣ ናይ ክርስቶስ ኣምባሳደር ስለ ዝኾነት፣ ፍቓድ ኣምላኽ ብኣኣ ሓሊፉ ከም ዝገሃድ፣ ምኽሪ ኣምላኽ ብኣኣ ሓሊፉ ከም ዝግለጽ፣ ቅልጽም እግዚኣብሔር፣ ክብሪ ኣምላኽ ብኣኣ ኣቢሉ ከም ዝቕላዕ እግዚኣብሔር ይመስገን። እሞ ድማ ድምር ውጽኢት ናይዚ ኩሉ ኣህዛብሲ ህላውነት ኣምላኽ ብኣኣ ሓሊፉ ክግለጽ ምስ ረኣዩ፣ ክብሪ ኣምላኽ ብኣኣ ሓሊፉ ክግለጽ ምስ ረኣዩ፣ ናይ እግዚኣብሔር ኢድ ብኣኣ ሓሊፉ ክግለጽ ምስ ረኣዩ፣ ኣሉ ክብልዎ ዘይክእሉ ናይ እግዚኣብሔር ቅልጽም ምስ ተገልጸ፣ እግዚኣብሔር ይመስገን። ናብኣ እንታይ ክገብሩ ክጅምሩ እዮም? ክውሕዙ ክጅምሩ እዮም ኢሉ። ባዕላቶም እኮ እዮም። ንዑናይ ናብ ከረን እግዚኣብሔር፣ ናብ ቤት ኣምላኽ ያዕቆብ ንደይብ። ንሱ እንታይ ክገብረና? መገድታቱ ክምህረና፣ ንሕና ድማ ብመንገድታቱ ክንመላለስ ኢና ኢሎምሲ ናብኣ ክውሕዙ እዮም ኢልና። እግዚኣብሔር ይባረኽ። ኣሜን። ዝገርመኩም፣ ነዚ ክብል ከሎ ነቢይ ኢሳያስ ኣርጊጹ ዝተረድኦ ነገር ነይሩ። ክጅምር ከሎ ከምዚ ኢልና፣ ብርግጽ ክኸውን እዩ ኢሉ። ኣሜን። ብርግጽ ኣብቲ ዳሕሮት መዓልታት እንታይ ክኸውን እዩ? ብስራት ኣለኒ ንኣኻትኩም። ብርግጽ ዝኸውን ነገር ኣሎ። ኣሜን። ብርግጽ ዝኸውን ነገር ኣሎ። ምስማዕን ብእምነት ምቕባልን ናትና ተራ ይኸውን። እግዚኣብሔር ይባረኽ። ኣብ ቤትኪ ዝኸውን ነገር ኣሎ። ኣብ ቤትካ ዝኸውን ነገር ኣሎ። ኣብ ቤተይ ዝኸውን ነገር ኣሎ። ኣብ ህይወትና ዝኸውን ነገር ኣሎ። ኣታ ዝኸውን ነገር ኣሎ እየ ዝብል ዘለኹ። ሃሌሉያ። ዝኸውን ነገር ኣሎ። እግዚኣብሔር ይባረኽ። ከመይ ትቕበሎ ንዓኻ ምልከት። ብኸመይ ኣሚንካ ናትካ ትገብሮ ንዓኻ ምልከት፣ ንዓና ይምልከት። ግና እግዚኣብሔር ይብለና ኣሎ፣ ብርግጽ ዝኸውን ነገር ኣሎ። እቲ ካብ እግዚኣብሔር ዝተነገረላ ቃል ክፍጸም እዩ እሞ፣ እታ ዝኣመነት እንታይ እያ? ብጽእቲ እያ። ስለዚ ተጠራጠረን ነቢይ ኢሳያስ፣ ኣብ ዳሕሮት መዓልትታት ናይ ቤተ ክርስቲያን ክብሪ ናብዚ ደረጃ እዚ ክድይብ እዩ፣ እዚ ክኸውን ኢሉ። ውዱእ ምኽሪ ኣምላኽ። ኣሜን። ውዱእ ምኽሪ ኣምላኽ፣ ኣብ ሰማይ ዝተወደአ ዝተፈጸመ ምኽሪ ኣምላኽ ኣብኣ እንታይ ክኸውን እዩ? ክፍጸም ኢሉ። እግዚኣብሔር ይመስገን። ኣሜን። ስለዚ ናብቲ ሕመረት መልእኽቲ ቅድሚ ምእታወይ፣ ስብከትና፣ ትምህርትና ነቲ ምሉእ ምኽሪ ኣምላኽ ዘማእኸለ ክኸውን ስለ ዝግብኦ፣ ኣብ ዳሕሮት መዓልትታት ክኾኑ ዘለዎም ንሱ ጥራይ ስለ ዘይኮነ፣ ተወሰኽቲ ዝኾኑ ነገራት እውን ስለ ዘለዉ፣ ብኡ ቢልና ናብቲ ማእኸል መልእኽቲ መታን ክንሓልፍ፣ ገለ ቁሩብ ብዛዕባ ዳሕሮት መዓልታት ክዛረብ እየ። እግዚኣብሔር ይባረኽ። ኣሜን። ኣብ ዳሕሮት መዓልትታት ከም ዘለና መቸም ኩላትና ይርዳኣና ይህሉ ይኸውን። ኣብ ዳሕሮት መዓልትታት ኢና ዘለና። ከመይ ኣብኡ ምህላውና ዘረጋግጸልና ጥቕሲ ድማ ክንርኢ ኢና። ዝሓለፈ እዋን ምኡዝ ሓውና ተንኪፍዋ ሓሊፉ ነይሩ ነዛ ጥቕሲ እዚኣ። ዳሕሮት መዓልትታት ካብ መዓስ ጀሚሩ እዩ ክበሃል ጸኒሑ ዘሎ ንዝብል ሕቶ መሊስልና ነይሩ። እግዚኣብሔር ይመስገን። ካብኡ ተበጊሰ ክዛረብ እየ። ዳሕሮት መዓልትታት ክብል ከሎ መጽሓፍ ቅዱስ ካበይ እዩ ዝጅምር እንድሕር ኢልኩምኒ፣ ካብ ብሉይ ኪዳን ነቢይ ዩኤል፣ መንፈሰይ ኣብ ልዕሊ ስጋ ዘበለ ኩሉ ክኽዕወ እየ፣ ኣወዳትኩም ኣዋልድኩም ክትንበዩ ኢኹም፣ ኣጉባዝኩም ኣይምን ኣረገውትኹም ሕልሚ፣ ኣጉባዝኩም ድማ ራእይ ክርእዩ እዮም ዝብል ትንቢታዊ ቃል ምስ ተፈጸመ፣ ካብቲ ሽዑ ጀሚሩ ክሳብ ሕጂ ዳሕሮት መዓልታት ክበሃል ጸኒሑን ኣሎን። እግዚኣብሔር ይመስገን። ኣሜን። ሕጂ ሓደ ሕቶ ክንሓትት ንኽእል ኢና። ሎማዓንቲ ትምህርትን ኣዋጅን እዩ ሒዘ መጺአ ዘለኹ። እግዚኣብሔር ይባረኽ። ኣሜን። ንኣዋጅ ተዳለወ ኢኹም። እግዚኣብሔር ይባረኽ። ትንቢታዊ ኣዋጅ ክንእውጅ ኢና፣ ኣብ ህይወትና ድማ ክኸውን እዩ። ኣሜን፣ ኣሜን። ሚስጥር ናይ መወዳእታ ዘመን ድማ እግዚኣብሔር ሎሚ ኣብ ማእኸልና ክቐልዖ እዩ። እግዚኣብሔር ይባረኽ። ኣሜን። ሃሌሉያ። እግዚኣብሔር ይመስገን። ስለዚ እቲ ብነቢይ ዩኤል ዝተነግረ ትንቢታዊ ቃል ብኸመይ ተፈጺሙ፣ መዓስ ተፈጺሙ ንዝብል ሕቶ ድማ ሓጺር መልሲ እዩ ዘለና። ኣብቲ ቀዳማይ ምጽኣት የሱስ ክርስቶስ። ኣሜን። ቀዳማይ ምጽኣት የሱስ ክርስቶስ መዓስ ነይሩ? መን ነግረኒ? ምስ ተወልደ? ያ፣ መን እዩ? ገሊኹም ኢልኩም ኣለኹም። እግዚኣብሔር ይባረኽ። እዚ ቅንያት እዚ ኢና ዘለና ኣሕዋተይ። ቅንያት ልደተ ክርስቶስ። እግዚኣብሔር ይመስገን። ኣሜን። ድንግል ክትጠንስ እያ፣ ወዲ ድማ ክትወልድ እያ፣ ስሙ ኣማኑኤል ክትሰምዮ ኢኻ፣ ትርጉሙ ድማ ኣምላኽ ምሳና እዩ ዝብል ትንቢታዊ ቃል ምስ ተፈጸመ ኣትሒዙ ክሳብ ሕጂ ዳሕሮት መዓልታት ክበሃል ጸኒሑ ኣሎ። እግዚኣብሔር ይመስገን። ኣሜን። እቲ ትንቢታዊ ቃል ከመይ ገይሩ እዩ ተፈጺሙ እንድሕር ኢልኩምኒ፣ የሱስ ክርስቶስ ብምውላዱ፣ ብምስቃሉ፣ ብሙማቱ፣ ብምትንሳኡ፣ ብምዕራጉ፣ ምስ ዓረገ ድማ ንተስፋ ኣቦ ብምልኣኹ ትንቢታዊ ቃል ናይ ዩኤል ተፈጺሙ። እግዚኣብሔር ይመስገን። ኣሜን። ከርእየኩም እየ ከመይ ኢሉ ከም ዝተፈጸመ። ኣብ ነፍሲ ወከፍ ፍጻሜ ድማ ዝኸውን ነገር ነይሩ። እግዚኣብሔር ይባረኽ። ኣብ ልደቱ ዝኸውን ነገር ነይሩ። ኣብ ምስቃሉ ምማቱ ዝኸውን ነገር ነይሩ። ኣብ ምትንሳኡ ዝኸውን ነገር ነይሩ። ኣብ ምዕራጉ ድማ ዝኸውን ነገር ነይሩ። እግዚኣብሔር ይባረኽ። ሎሚ ድማ ዝኸውን ነገር ኣሎ። ሎሚ ድማ ዝኸውን ነገር ኣሎ። እግዚኣብሔር ይባረኽ። እስኪ ከምኡ በልኒ፣ ዝኸውን ነገር ኣሎ። ኣሜን። ኣብ ዳሕሮት መዓልትታት ስለ ዘለና ዝኸውን ነገር ኣሎ። ነቒሕካ ተዳሊኻ ብእምነት እንታይ ይግበር? ተጸባበዮ። እግዚኣብሔር ይመስገን። ፓስተር ኣብ ጎኑ ሰብ የብሉን፣ ግን ኣብ ጎንኹም ንዘለኹም በልዎ፣ ኣብ መወዳእታ መዓልትታት ስለ ዘለና በሉ። ተዛረቡ። ዝኸውን ነገር ኣሎ። ንቓሕ፣ ተዳሎ፣ ኣብ እምነት ኮንካ ተጸበዮ። ኣሜን። ሃሌሉያ። ኣሜን። እልልታ፣ ሃሌሉያ። እስኪ ዓመተ እልልታ ትኹነልና። ዓመት እልልታ፣ ሃሌሉያ። ክውለድ ከሎ እንታይ ኮይኑ መስለኩም ኣሕዋተይ? መድሓኒና የሱስ ክርስቶስ፣ እቲ ግሩም መካር፣ እቲ መስፍን ሰላም፣ እቲ ብርቱዕ ኣምላኽ፣ እቲ ኣቦ ዘለኣለም፣ ሃሌሉያ፣ ክውለድ ከሎ ሓደ ነገር ኮይኑ፣ ሓጎስ ኮይኑ። እግዚኣብሔር ይባረኽ። ኣሜን። ዝተሓጎሰ እንተሎ እንታይ ይግበር? የዕልል። እግዚኣብሔር ይባረኽ። ዓልሉ እጆኹም። እግዚኣብሔር ይመስገን። ኣሜን። ክውለድ ከሎ ካልእ እንታይ ኮይኑ? ክውለድ ከሎ እንታይ ኮይኑ መስለኩም? ረሃብ ትዝክርዋ? ረሃብ፣ እግዚኣብሔር ኣምላኽኩም ኣብ ላዕሊ ኣብ ሰማይ፣ ኣብ ታሕቲ ድማ ኣብ ምድሪ፣ ንሱ እንታይ እዩ? ኣምላኽ እዩ እሞ፣ ምስ ሰማዕናዮ እንታይ ኮና? መኸኸ ላላዲና ማስያ ክራዳላባንዶ። ኣሜን። ሄሮዶስ ድማ እቲ ናይ ነገስታት ንጉስ፣ እቲ ጎይታ ጎይቶት፣ እቲ ኣምላኽ ኣማልኽቲ፣ እቲ ናይ ሓያላት ሓያል፣ እቲ ግሩም መካር፣ እቲ መስፍን ሰላም ከም ዝተወልደ ምስ ሰምዐ እንታይ ገበረ? ኣታ መልሲ ሰንበደ። ኣሜን። ማቴዎስ 2:3 ረእይዎ። ሄሮዶስ ድማ ሰሚዑ እንታይ ገበረ? ሰንበደ። ሃሌሉያ። ትንቢታዊ ቃል ኣለኒ። ኣብ ሰፈር ጸላእትኹም ዓቢ ስንባድን ራዕድን ዝገብር፣ ኣብ ቤትኩም ግና ዓቢ ዕልልታን ሓጎስን ዝገብር ምኽሪ ኣምላኽ ዝውለደላ ዓመት ትኹን ዓመትኩም። እግዚኣብሔር ይባረኽ። ኣሜን። ኣሜን። በልዎ ደድሕረይ፣ 2023 ኣብ ሰፈር ጸላእተይ ዓቢ ስንባድ፣ ዓቢ ራዕዲ፣ ዓቢ ፍርሒ ዝገብር፣ ኣብ ቤተይ ግና ዓቢ ሓጎስ፣ ዓቢ ምስጋና፣ ዓቢ እልልታ ዘምጽእ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ዓላማ ዝውለደላ፣ ራእየይ ክውን ዝኾነላ፣ ቃል ተስፋይ ዝጭብጠላ ዓመት ብኢየሱስ ስም ይኹን። ሃሌሉያ። ክብሪ ሃብዎ ንጎይታ፣ እግዚኣብሔር ይመስገን። ኣሜን። ዝውለድ ነገር ኣሎ። ሃሌሉያ። ኣብ ቤትኩ ዝውለድ ነገር ንጸላኢ ከሰንብዶ እዩ። ኣብ ቤትካ ዝውለድ ነገር ንጸላኢ ከሰንብዶ እዩ። ሃሌሉያ። ኣሜን። ዋው። ክነግረኩም፣ እዚ ጎይታ እዚ እንድሕር ምሳኻ ኣልዩ፣ ተሰንብድ እምበር ኣይትስንብድን ኢኻ። ኣሜን። ተፍርሕ እምበር ኣይትፈርሕን ኢኻ። ኣሜን። ኣነ በሉ፣ እዚ ጎይታ እዚ ምሳይ ስለ ዘሎ የሰንብድ እምበር ኣይስንብድን እየ። የፍርሕ እምበር ኣይፈርሕን እየ። የጃጁ እምበር ኣይጃጁን እየ። ክብሪ ሃብዎ ንጎይታ የሱስ። ሃሌሉያ። ካልኣይ እንታይ ኮይኑ መስለኩም? ኣብ መስቀል ክስቀል ከሎ ናይ ሓጢኣትና ዕዳ ከፊሉ ተፈጸመ ኢሉ ኣብ መስቀል ተሰቒሉ ክመውት ከሎ ኣብ ሓደ ኣጋጣሚ ክልተ ፍጻሜ ኮይኑ። ቀዳማይ እንታይ ኮይኑ? ካብ 6 ክሳብ 9 ሰዓታት ዓዲ ኩላ እንታይ ኮይና? ጸልሚታ። ካልኣይ ድማ ካብ ላዕሊ ክሳብ ታሕቲ መጋረጃ ቤት መቕደስ ኣብ ክልተ እንታይ ኮይኑ? ተተርቲሩ። እሞ ክነግረኩም ሓደ ነገር፣ ኣብተን ዳሕሮት መዓልትታት ኢና ዘለና ኣሕዋተይ። ጳውሎስ ትዝክርዎ ዶ? ንጢሞቴዎስ ክምዕዶ ከሎ ኣብተን ዳሕሮት መዓልትታት ክፉእ ዘመን ክመጽእ ኢልዎ። ዘመንና ረኣይዎ፣ ብኹሉ ማእዝን፣ ብኹሉ መዳይ፣ ብኹሉ ሸነኽ ኣዝዩ ክፉእ ዘመን፣ ጸልማት እናገደደ ዝኸደሉ ዘመን፣ ቅልውላዋት እናገደደ ዝኸደሉ ዘመን፣ ውግእ በሎ፣ ኢኮኖሚ በሎ፣ ክሌማ በሎ፣ ጥሜት በሎ፣ እቶም ኣብ ማቴዎስ ተገሊጾም ዘለዉ ቅልውላዋት እናገደዱ እናወሰኹ ኣብ ዝኸድሉ ሰዓት ኢና ዘለና። ካብ ማንም እዋን ንላዕሊ ንዳግማይ ምጽኣት የሱስ ክርስቶስ ዘበስሩ ምልክት ንርእየሉ ዘመን። ክፍኣት፣ ርኽሰት፣ ዓለማውነት ዝበዝሓሉ ዘመን ኣሕዋተይ፣ ከም ክብረት ዝተቖጸረሉ፣ ርኽሰት፣ ዝሙት፣ ግብረ ሰዶምሲ ከም ክብረት ዝተቖጽረሉ ዘመን፣ ብዓለም ደረጃ ኣፍልጦ ተዋሂብዎ ዝስርሓሉ ዘሎ ዘመን ኣሕዋተይ፣ ኣብ ናይ መወዳእታ መወዳእታ ኢና ዘለና። ጸኒሕና ክንሪኦ ኢና፣ ከርእየኩም እየ። ስለዚ ኣብቲ ናይ መወዳእታ ዘመን ቅልውላው ጥራይ ኣይኮነን እናወሰኸ ክኸይድ፣ ጸልማት ጥራይ ኣይኮነን እናወሰኸ ክኸይድ፣ ውግእ ጥራይ ኣይኮነን እናወሰኸ ክኸይድ፣ ጎኒ ጎኒ ድማ እናወሰኸ ዝኸይድ ነገር ኣሎ። ኣሜን። ጎኒ ጎኒ እስኪ በሉ። እናወሰኸ ዝኸይድ ብርሃን ኣሎ። ኣሜን። እናደመቐ ዝኸይድ ብርሃን፣ መዓልቲ ክሳዕ ዝኸውን እናወሰኸ ዝኸይድ ብርሃን ኣሎ። ከመይ ኢልካ ደኣ ክትሓልፎ እሞ ነቲ ጸልማት ብርሃንካ እንድሕር ደይወሲኹ? ከመይ ኢልካ ደኣ እሞ ክትሰግሮ ነቲ ቅልውላው ብርሃንካ እንድሕር ደይደሚቑ? ጸልማት ክሕዞ ዘይክእል ብርሃን ክደምቕ እዩ ብልዕሌኻ። ጸልማት ክዓግቶ ዘይክእል ብርሃን፣ ኣሜን። ብቅልውላዋት ዘይወሓጥ፣ ብጸልማት ዘይወሓጥ። ክነግረኩም ሓደ ነገር፣ ናብቲ ከረን ደይብኩም ብርሃንኩም ክውስኽ እንድሕር ደይጌርኩም እሞ፣ እዚ ዘሎ ጸልማት እንታይ ክገብረና እዩ? ክውሕጠና እዩ። ንሱ እናወሰኸ ክኸይድ ከሎ፣ ቤተ ክርስቲያን ድማ ክብራ እናወሰኸት ክትከይድ እያ። ኣሜን፣ ኣሜን፣ ኣሜን። ቅብኣት እናወሰኸ ክኸይድ እዩ። ጸጋ እናወሰኸ ክኸይድ እዩ። ሓይሊ እናወሰኸ ክኸይድ እዩ። በረኸት እናወሰኸ ክኸይድ እዩ። ብርሃን እናወሰኸ ክኸይድ እዩ። ኣብ ሓደ ህሞት ክልተ ኣጋጣሚ። ስለዚ ኣይትፍርሑ። ኣሜን። ኣይትፍራሕ፣ ኣይትሰንብድ። ራእዩ ግና ከይትሰንብዱ ኢልና እግዚኣብሔር ይባረኽ። ኣሜን። ኣይትፍርሑ ኢልና እግዚኣብሔር ይባረኽ። ማሕተም ኣለና፣ ተበጃዊ ኣሎና፣ ምልክት ኣሎና። እግዚኣብሔር ይባረኽ። ኣብቲ ሓደ ቦታ ጸልማት ክኸውን ከሎ ኣባኻ ግና ብርሃን እዩ ክኸውን። ኣሜን፣ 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 ኣሜን። ኣሜን። ኣባኻ ግና ብርሃን እዩ ክኸውን። ጸልማት ዘይሕዞ ብርሃን፣ ጸልማት ዘይሓንቆ ብርሃን፣ እናደመቐ ዝኸይድ ብርሃን፣ እናወሰኸ ዝኸይድ ብርሃን። ሃሌሉያ። 20:23 እስኪ በሉ። ለይተይ ዘብቅዓላ፣ እቲ ለይቲ ዘድከመኒ ኣበይ ኣሎ ስኢነዮ እናበልኩ ዝዝምረላ ንዓይ ናይ ወጋሕታ ዓመት እያ። ብሽም የሱስ ይኹነልና፣ ብሽም የሱስ ይኹነልና። ኣሜን፣ ኣሜን። ብርሃንና ዝደምቀላ ናይ ወጋሕታ ዓመት። ኣሜን። የሱስ ክርስቶስ ጎይታ እዩ። ዳሕራይ ተንሲኡ፣ እግዚኣብሔር ይመስገን። መቃብር ኣጽኒዑ ክሕዞ ስለ ዘይከኣለ ንወዲ ኣምላኽ ተንሲኡ። ክትንስእ ከሎ ድማ እንታይ ኮይኑ? ፍርሒ፣ ስምባድ። እቶም ሓለውቲ ራዕራዕ ኢሎም ፈሪሖም፣ እተን ኣንስቲ ድማ ናብቲ መቃብር ምስ ከዳሲ ሰንበዳ ይብለና። እግዚኣብሔር ይባረኽ። ብዓብዪ ደንጎላ ተጸቒጡ ጸኒሕወን፣ ነዚ ደንጎላ እዚ መን ክግልብጦ ይኽእል? መን ከልዕሎ ይኽእል? ኢለን ኣብ ዝተጨነቓሉ፣ ኣብ ዝተሸገራሉ እዋን ንላዕሊ ገጸን ምስ ጠመታሲ ደንጎላ ባዕሉ እንታይ ኮይኑ? ተገልቢጡ። እግዚኣብሔር ይባረኽ። ኣሜን። ኣብ ኣዋጅ እየ ዘለኹ፣ ናብ ትምህርቲ ኣይኣተኹን። እግዚኣብሔር ይባረኽ። ክንእውጅ ኢና። መዓስ? ክሳዕ ዝኸውን። እግዚኣብሔር ይባረኽ። እዋ፣ እግዚኣብሔር ንሙሴ እንታይ ድዩ ኢልዎ? ህዝበይ ከገልግለኒ ይኺድ፣ ሕደጎ ኢልካ ንፈርዖንሲ ንገሮ ኢልዎ። ከይዱ ነጊርዎ። ኣብዩ ኸዓ ፈርዖን። ደጊሙ ልኢኽዎ። ኣብዩ ኸዓ ፈርዖን። 10 ሰዓት። ኣሜን። ኣሜን፣ ኣሜን። ነገረይ ንዝሓዘ በሉ። 10 ሳዕ ልቐቕ እናበልኩ ከስምዖ እየ። 2023 ነገረይ ከልቅቕ እየ። ኣሜን። ሃሌሉያ። ስቕ ኢልና ኣይኮንናን ነእውጆ። ሕጂ ኣይኮነን፣ ጽባሕ ይኸውን። ኣሜን። ጥራይ ንገሮ፣ እዝኒ ኣለዎ። እግዚኣብሔር ይባረኽ። 2023 በሉ። ደንጎላይ ዝግልበጠላ፣ ከረነይ ዝግዕዘላ፣ ዝሞተ ነገረይ ህያው ዝኾነላ፣ ንዓይ ናይ ትንሳኤ ዓመት። ኣሜን። ናይ ትንሳኤ ዓመት እያ ንዓይ ዝብል ብእልልታ ብጣቕዒት ክብሪ ይሃቦ ንጎይታ። ሃሌሉያ። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ስለዚ ፍረ ክሳዕ ትርኢ ደጋጊምና ክንእውጅ ይግብኣና። እግዚኣብሔር ይባረኽ። ኣዋጅ ኣይትጽልእዎ። ትንቢታዊ ቃል ኣዋጅ ዋ ኣሜን ጥራይ ዝተርፎ። እግዚኣብሔር ይመስገን። ኣሜን። ኣማኒ እዩ ዝደሊ። እግዚኣብሔር ይባረኽ። ብመንቆርቆር እምነት ገይሩ ዝቕበል እዩ ዝደሊ። እግዚኣብሔር ይመስገን። ትቕበሎ ይኾነልካ። እግዚኣብሔር ይባረኽ። ኣሜን። ሃሌሉያ። ስለዚ ድሕሪ ትንሳኤ እንታይ እዩ ኮይኑ? ድሕሪ ትንሳኤ እንታይ እዩ ኮይኑ? ዓሪጉ። እግዚኣብሔር ይመስገን። ናብ ሰማይ ዓሪጉ። እንታይ ክገብር ዓሪጉ? ንኣና ስፍራ ከዳልወልና፣ ተመሊሱ መታን መጺኡ ክወስደና። ንሱ ጥራይ ኣይኮነን፣ ንኡ ተኪኡ ዝድግፈና፣ ዝምህረና፣ ዘበርትዓና፣ ዘጽንዓና፣ ካባና ዘይፍለ ተስፋ ኣቦ መንፈስ ቅዱስ እንታይ ክገብሮ? ክሰዶ። እግዚኣብሔር ይመስገን። ተጸበይ ኢልዎም ነይሩ። እግዚኣብሔር ይመስገን። ኣብ ግብሪ ሃዋርያት ካልኣይ ምዕራፍ እቲ ተስፋ ኣቦ እንታይ ኮይኑ? ተሰዲዱ። እግዚኣብሔር ይመስገን። ኣሜን። ሽዑ ድማ ዝኾነ ነገር ነይሩ። ሃሌሉያ። እግዚኣብሔር ይመስገን። እቲ ዝኾነ ነገር ኩሉ ትፈልጥዎ ኢኹም። እቲ መንፈስ ምስ መጸ ብቋንቋ ጥራይ ክትጽሊ ኣይኮነን ዝገብረካ። ህይወትካ እዩ ዝልውጥ። እግዚኣብሔር ይመስገን። ኣሜን። ህይወትካ እዩ ቅድም እንታይ ዝገብር? ይልወጥ። መንፈስ እግዚኣብሔር ኣብ ልዕሌኻ ክወርድ እዩ። ንስኻ ክትልወጥ፣ ካልእ ሰብ ድማ ክትከውን ኢኻ። ኣሜን። ጴጥሮስ ካልእ ሰብ ኮይኑ፣ እግዚኣብሔር ይባረኽ። ዝገርመኩም እዩ፣ እቲ ብነቢይ ኢሳይያስ ዝሒዝናዮ ዘለና ኣርእስቲ ሽዑ ተፈጺሙ። እግዚኣብሔር ይመስገን። ኣሜን። ናይ ቤት እግዚኣብሔር ከረን ኣብ ልዕሊ ኩሎም ኣኽራናት ክቐውም እዩ ዝብል ትንቢታዊ ቃል ሽዑ ተፈጺሙ። ከመይ ኢሉ እንድሕር ኢልኩምኒ፣ ቤተ ክርስቲያን ሽዑ እንታይ ኮይና? ተወሊዳ። እግዚኣብሔር ይመስገን። ቤተ ክርስቲያን ሽዑ ተወሊዳ፣ ቤተ ክርስቲያን ሽዑ ተመስሪታ። ቦታኣ ከበይ ኮይኑ? ምሳይ ስበኹ ንገሩኒ እጆኹም። ኣብ በሪኽ። ኣበየናይ በሪኽ? ኣብ የማን ግርማ ኣምላኽ ምስኡ እንታይ ገበረና? ኣቐመጠና። ኤፌሶን ቀዳማይ ምዕራፍ ኬድኩም ኣንብብዎ። ኣብ ልዕሊ ኩሉ ዝስመ ዘበለ ስም እንታይ ገይርዋ? ርእሲ። ሃሌሉያ። ርእሲ ብትላዕሊ ማለት እዩ። ኣሜን። ንኹሉ ኣብ ትሕቲ እግራ እንታይ ገይርዎ? ኣግዚእዎ። ሃሌሉያ። እታ ደጌታት ሲኦል ዘይሕይልዋ፣ እታ ተንቀጥቅጥ መንግስቲ፣ ኣሜን፣ እታ እናሰዓረት ትስዕር መንግስቲ፣ እታ የሱስ ዝንጉሳ መንግስቲ ሽዑ ተመስሪታ። ሃሌሉያ። ኣሜን። ክብሪ ንእግዚኣብሔር ኣምላኽና ይኹን። ንቤተ ክርስቲያን እንታይ ገይርዋ? ናብቲ ትመልከሉ፣ ናብቲ ትገዝኣሉ፣ ናብቲ ትፈርየሉ፣ ናብቲ ትበዝሓሉ ስፍራ ኣምጺእዋ። ኣሜን፣ ኣሜን። ምኽንያቱ ትፈልጥዎ ኢኹም፣ ኣዳም ክፍጠር ከሎ ክገዝእ፣ ክመልኽ፣ ክበዝሕ፣ ክፈሪ ኢሉ ኣብ ናይ ክብሪ ቦታ እዩ ኣቐሚጥዎ። ብምኽንያት ሓጢኣት ግን ኣዳም ካብቲ ክብሪ እንታይ ኮይኑ? ተሰጒጉ ወፂኡ። ሓጢኣት ካብቲ ናይ ክብሪ ቦታ እንታይ ይገብረካ? የውርደካ። ኣሕዋተይ፣ ሓጢኣት ሕሱም እዩ። ኣውሪድዎ፣ ጥራይ እዩ ገይርዎ። ነዳይ ክትከውን ይገብረካ፣ ጥራይካ ክትከውን ይገብረካ። ሓጢኣት ብዘይ ጸጋ ትርፈካ። ሓጢኣት ብዘይ ቅብኣት የትርፈካ። ሓጢኣት ብዘይ ሓይሊ የትርፈካ። ሓጢኣት ጥራይካ ጥራይ እዩ ኮይኑ። ስለዚ ሓጢኣት ብምኽንያት ኣዳም ኣቢሉ ካብ ካቦድ ናብ ኢካቦድ የእትይና። ክርስቶስ ግና፣ ሃሌሉያ፣ ካብ ኢካቦድ ኣውፂኡ ናበይ የእትይና? ናብ ካቦድ። ኣሜን። ሃና ከምኡ ኢላ ዘሚራ፣ ነቲ ነዳይ ካብ ሓመድ፣ ነቲ ድኻ ድማ ካብ ጓሓፍ ኣልዒሉ ምስ መኳንንቲ የቐምጦም። ዝፋን ክብሪ ድማ እንታይ ይገብሮም? የውርሶም። ሃሌሉያ፣ ሃሌሉያ። ኣዳም ክብርና ክንስእን ገይርና፣ ክርስቶስ ግን ናብ ክብሪ መሊስና። ኣታ ኣሜን በል፣ ሃሌሉያ። ካብ ሞት ናብ ህይወት፣ ካብ መርገም ናብ በረኸት፣ ካብ ዘይምህላው ናብ ምህላው፣ ካብ ኢካቦድ ናብ ካቦድ። ሃሌሉያ፣ ኣሜን። ጅማሬ እስኪ በለኒ። ካብ ፍጻሜ እዩ። ጅማሬ ካብ ክብሪ እዩ። ብሩኻት፣ ክንብገስ ከለና ካብ ክብሪ ኢና ተበጊስና። ክንብገስ ከለና ካብ ተፈጸመ ኢና ተበጊስና። ኣሜን። ነገር ኩሉ ተፈጺሙ፣ እግዚኣብሔር ይባረክ። ካብ ተፈጸመ ተበጊስካ ደኣ እሞ ናበይ ክትበጽሕ በሉኒ? ናብ ፍጻሜ። ካብ ክብሪ ተበጊስካ ናበይ ክትበጽሕ? መን ይብል? መን? ናብ ክብሪ። ኣሜን። ካብ ናብ። እግዚኣብሔር ይባረክ። ኣሜን። ካብ ክብሪ በሉ ናብ ክብሪ። ካብ ተፈጸመ ናብ ፍጻሜ። ኣሜን። እምበኣር ቤተ ክርስቲያን ካብዚ እዋን እዚ ኣትሒዛ እያ፣ ኣይ ሚን፣ ዳሕሮት መዓልትታት ካብዚ እዋን እዚ ኣትሒዙ ንልዕሊ 2000 ዓመታት ክበሃል ጸኒሑ ኣሎ። ክቕጽል ድማ እግዚኣብሔር ይመስገን ክሳዕ እቲ መወዳእታ ዝኸውን ማለት እዩ። ኣሜን። ምስክር ክልተ ጸንዕ እንዲ ኢልዎ ወይ ድማ ሰለስተ። ዳሕሮት መዓልታት ካብኡ ትሒዙ ከም ዝነበረ ዘረጋግጸልና ሓቂ ኣሎ። ጳውሎስ ነጊረና፣ ኣብ ዘመኑ ኣብ ግዜኡ ሲ እንታይ ኢሉ? ኣብቲ ናቱ ሰዓት እኮ እዩ፣ ዝገርም እዩ። ምድሓን ካብቲ ዝኣመንናሉ እምብዛ ሕጂ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ ንበራበረሉ ግዜ ከም ዝኾነ ነዚ ዘመን እዚ እንታይ ግበርዎ? ፍለጥዎ። ብሩኻት ኢልዎም፣ ሃገርና ኣብ ሰማይ እያ። ንሕና ድማ ካብኡ መድሓኒ ንክርስቶስ ኢየሱስ ንጽበ ኣሎና። ንሕና ከምቶም ተስፋ ዘይብሎም ኣይኮንናን። ተስፋ ኣለና። እቲ ዝሞተ፣ እቲ ዝተንስአ፣ እቲ ዝዓረገ ተመሊሱ ክመጽእ እዩ። ተመሊሱ ክወስደና እዩ። እቶም ዝሞቱ ቅድም ክትንስኡ እዮም። ድሓር ንሕና እቶም ብህይወት ዝጸናሕና ድማ ሓቢርና ብደበና ምስኡ ክንለዓል ኢና። ንሓዋሩ ድማ ምስኡ ክንከውን ኢና። በዘን ቃላት እዚኣተን ንጸናናዕ እናበለ ክምዕዶም ከሎ ኢና ንርኢ። እግዚኣብሔር ይባረኽ። ኣሜን። ኣጣቕዕሉ ንጎይታ። ጽቡቅ ጌርኩም ምጥቓዕ ዘይተርፍ። ሃሌሉያ። ኣሜን። ኣብቲ ዘመኑ ሲ ምንጣቕ ሽዑ ምዃኑ ይዛረብ ነይሩ። ሃዋርያ ዮሃንስ ድማ ከምኡ፣ እቲ ዘመን ቀረባ እዩ፣ እቲ ዘንብብ እንታይ ይግበር? የስተውዕል። ጴጥሮስ ሓውና ድማ ከምኡ፣ እግዚኣብሔር ይመስገን። መወዳእታ ኩሉ ነገር ቀሪቡ እዩ እሞ ርእስኹም ግትኡ፣ ብጸሎት ንቕሑ፣ ተዳሊኹም። እዋ ኣንቶም ብሩኻት፣ እሳቶም ኣብ እዋኖም ኮይኖም ከምኡ ካብ በሉሲ ቤተ ክርስቲያን ኣብዚ እዋን ዝኸዳ ተበራበሩ። ህዝቢ ኣምላኽ ንበራበር። ኣሜን። ንበራበር ኣሕዋተይ፣ ኣብ ናይ መወዳእታ መወዳእታ ኢና ዘለና። ኣነ ዝከረኒ 98 99 መጽሓፍ ሮሜ ክንመሃር ከለና ኣሜሪካዊት እያ እታ ሰበይቲ። ምድሓን ኣህዛብ ምስ ተወደአ እግዚኣብሔር ገጹ ናብ እስራኤል ክመልስ እዩ ዝብል ትምህርቲ እናመሃረትና ከላ እንታይ ኢላ? ንምጽኣት 10 ጎደል ኣለና ኢላ። ቅድሚ 20 ገለን ዓመት ምዃኑ እዩ። ንምጽኣት 10 ጎደል ኣለና። ካብኡ ብድሕሪኡ ግን ኣሕዋተይ ኩነታት ዓለምና ረኣይዎ፣ ተኸታተልዎ። ብናህሪ እቲ ሓደ ነቲ ሓደ እናጸውዖ ነገር ኩሉ ህሩግ እናበለ ኣብ ቀረባ ምጽኣት ከም ዝኸውን መጽሓፍ ቅዱስ ይነግረና ኣሎ ኣሕዋተይ። እቲ ሓደ ነቲ ሓደ እናጸውዖ ነገር ኩሉ ህሩግ እናበለ ይመጽእ ኣሎ። ከመይ ክንዳሎ ዘይግብኣና? ከመይ ክንነቅሕ ዘይግብኣና? ከመይ ክንትንስእ ዘይግብኣና? ኣሜን ኣሜን በሉ። እዋ ጠጥዑሙ ኣሜን ከብለኩም። እዚ ኸዓ የሱስ ክርስቶስ ጎይታ እዩ። ኣታ ብሩኻት፣ ነቶም ቀዳሞት ኣቦታትና እኮ ምጽኣት ዝብል ትምህርቲ ተስፋ እዩ ነይሩ። ተስፋ፣ ካልእ ተስፋ የብሎምን። ምጽኣት ክበሃል ከሎ ተስፋኦም ሓፍ ብል። ሎሚ ክቐልዓካ እዩ ክትበሃል ከሎ ተስፋኻ ሓፍ ክብል? ኖ። ምጽኣት ክበሃል ከሎ ሲ ተስፋና ክሕደስ ኣለዎ። እግዚኣብሔር ይባረኽ። ኣሜን። ንምድሓን መድሓኒና የሱስ፣ ንምጽኣት ዳግማይ የሱስ ክርስቶስ ዝሕብሩ ምልክት ክትርኢ ከለኻ ብርሃንካ መሊሱ ክደምቕ ኣለዎ። ኣሜን። ብርሃንካ ክደምቕ እምበር ብርሃንካ ክብዕዝዝ ኣይግብኦን። ተስፋታትካ ክሕደስ። ኣሜን ኣሜን ኣሜን። ተስፋታትካ ክሕደስ እምበር ከተስቆርቁር ኣይግባእን። ክትተብዕ፣ ክትኣምን፣ ክትጸንዕ እምበር ክትፈርሕ ኣይግባእን። እንታይ ደሎና እዩ ብጀኩ? እሱ እዩ ተስፋና ኣሕዋተይ። ኣሜን። ስለዚ ኣብ ዳሕሮት መዓልትታት ኢና ዘለና፣ ኣብ ናይ መወዳእታ ሰዓት ኢና ዘለና። ኢየሱስ ክርስቶስ ክምለስ እዩ። ተዳሊና ንጸበይ ኣሕዋተይ። ንኹላትና ትኸውን ምኽሪ ኣለሃኒ። ስለምንታይ ምዃኑ ዳግማይ ምጽኣት የሱስ ክርስቶስ ዘይስበኽ ኣይርዳእንን እንዲ። ኣብ ኩለን ኣብያተ ክርስቲያናት ንስሓን እዝን ዳርጋ ተሪፉ እንዲ ዘሎ። ሕጂ ግን ክኣቱ እዩ። ኣሜን። ክኣቱ እዩ። እግዚኣብሔር ይመስገን። ብዛዕባ ዳግማይ ምጽኣት ክንገር ከሎ ትፈርሕ እንድሕር ኮንካ መንፈሳዊ ባዶነት ኣጋጢምካ ኣሎ ማለት እዩ። ሕጂ ግዜ ከላ ናብቲ ዘይትኻ ትመልኣሉ፣ ጎይብኻ ትመልኣሉ ኸረን ምድያብ ከድልየካ እዩ። ኣሜን። ኣብ 6ይ ምዕራፍ ወንጌል ዮሃንስ ትዝክሩ፣ ብጃልባ ንዑናይ ንሳገር ኢልዎም መድሓኒና የሱስ ክርስቶስ። ብጃልባ ገይሮም እናተሳገሩ፣ ንሱ ብታ ናቶም ጃልባ ኣይኮነን ነይሩ፣ ካልእ ጃልባ እዩ ነይሩ። እናተሳገሩ ከለዉ ሲ ጸልማት ነበረ ይብለና እቲ ጽሑፍ፣ ማዕበል ነበረ፣ ንፋስ ነበረ ይብለና እቲ ጽሑፍ። ስለዚ የሱስ ክርስቶስ ካብ ጃልባ ወሪዱ ብባሕሪ ባሕሪ ገይሩ ናብታ ናቶም ጃልባ እናኸደ ከሎ ሪኦሞ። ናብኣታቶም ከም ዝቐረበ ምስ ረኣዩ ሲ ፈርሑ። ዋው! የሱስ ክመጽእ ናባኻ ከም ዝቐረበ ርኢኻ ክትፈርሕ እግባእ ድዩ? የሱስ ክምለስ ከም ዝቐረበ ምልክት ርኢኻ ክትፈርሕ ኣይግባእን እዩ። ኣይግባእን እዩ። ኣይትፍራሕ። ኣሜን። ኣይትፍራሕ፣ ኣይትጃጁ፣ ኣይትሰንብድ። እግዚኣብሔር ይመስገን። ትባዕ፣ ጽናዕ። እግዚኣብሔር ይባረኽ። ኣሜን። የሱስ ክምለስ እዩ። እግዚኣብሔር ይመስገን። ክብሪ ንጎይታ የሱስ ክርስቶስ ይኹን። ስለዚ ቅልውላዋት ከምዚ ዝበልኩኹም እናወሰኸ እዩ ዝኸይድ ዘሎ። ጸልማት ከምዚ ዝበልኩኹም እናወሰኸ እዩ ዝኸይድ ዘሎ። ነገራት ኩሉ ካብ ዝኸፍአ ናብ ዝገደደ እናኸደ እዩ ዝኸይድ ዘሎ። ምናልባሽ ከም ውልቀ ኣመንትን ከም ቤተ ክርስቲያንን ዝቕጽል ዘሎ ዓመታት ንኣና ናይ ብድሆ ዓመታት ክኸውን ተኽእሎታት ኣሎ። ስለዚ ሎሚ ሓይሊ ክንመልእ ይግባኣና እዩ። ሎሚ ጸጋ ክንመልእ ይግባኣና እዩ። ኣሜን። ጎኒ ጎኒ ክንከይድ ኣለና። እንዳመጻና ከለና ሲ ፍትሒኖ እያ ኣምጽያትኒ። እንታይ ኢላትኒ? ኣታ ጆሲ ኢላሃኒ፣ እቲ ናይ ዘመን ኤልያስ ዝተገልበጠ ኮይኑ እምበር ስማዓኒ ሎሚ ኢላሃኒ። ኤልያስ ምስቶም ናይ በዓል ነቢያት ክወራረድ ከሎ ሲ ኣበይ ኣሎ ኣምላኽኩም? ጸውዕዎ ኣጆኹም፣ ደቂሱ ከይህሉ ኣተስእዎ እናበለ እዩ ዘባጭወሎም ነይሩ። ሓቀይ ሓስየ? ሎሚ ድማ ብኣንጻሩ ዝኾነ ኮይኑ ይስማዓኒ። እግዚኣብሔር ስቕ ዝበለሉ ናይ ጸልማት ሓይልታት ድማ ብሓይሊ ዝሰርሕሉ ዘለዉ እዋን ኮይኑ ይስማዓና። ሓቀ ትሪኦ ከለኻ ሎሚ ቅብኣት ክግለጽ ኣለዎ። ኣሜን። ሎሚ ክብሪ ክግለጽ ኣለዎ። ኣሜን። ሎሚ ኢድ እግዚኣብሔር ክትግለጽ ኣለዎ። ኣሜን። ዋ ኣሜን ዶ? እግዚኣብሔር ክገብሮ እዩ። ናብኡ ከእትወና እንዲ ክንዳሎ ድማ ኣለና ንሕና፣ ክንትስእ ድማ ኣለና ንሕና፣ ክንቀንእ ኣለና ንሕና ኣሕዋተይ። ኣሜን። ተዋሒጥና ከይንተርፍ ህዝቢ ኣምላኽ ምጥንቃቕ የድልየና እዩ። እግዚኣብሔር ይመስገን። ስለዚ ሕጂ ናብቲ ሕመረት መልእኽቲ እናኣተኹ እየ። እሞ ቤተ ክርስቲያን ከደኣ እንታይ እያ ክትከውን ሕጂ ኣብዚ ናይ መወዳእታ ዘመን ንዝብል ሕቶ ኢና ሕጂ ክንምልስ። ኣብቲ መጀመርታ እያ ቤተ ክርስቲያን ተወሊዳ ኢልና፣ ካብ ሽዑ ትሒዙ ክሳብ ሕጂ ዳሕሮት መዓልትታት ክበሃል ጸኒሑ ኣሎ ኢልና። ኣብዚ ናይ መወዳእታ ሰዓት ዕጫ ናይ ቤተ ክርስቲያን እንታይ ክኸውን እንድሕር ኢልና፣ እግዚኣብሔር ይመስገን፣ ካብ ክብሪ ናብ ክብሪ፣ ካብ ክብሪ እያ ተበጊሳ ናብ ሓድሽ ረዚን ብሉጽ ክብሪ ግን ክትሳገር እያ። ኣሜን፣ ኣሜን፣ ኣሜን። ካብ ክብሪ እየ በሉ ተበጊሰ ናብ ሓድሽ ብሉጽ ረዚን ክብሪ ናብቲ ጫፍ በሪኽ ከረን ክድይብ እየ። ኣሜን። 2ይ ቆሮንጦስ 3ይ ምዕራፍ 18 ከምኡ እንዲ ዝብለና፣ ካብ መንፈስ ጎይታሲ ካብ ክብሪ ናብ ክብሪ ናብ ምስሊ ኣርኣያኡ እንታይ ይኾኑ? ይልወጡ ኢሉ። ሃጌ ድማ ኣብቲ 1ይ ምዕራፍ እንታይ ኢሉ? እግዚኣብሔር ንሰማይን ምድርን ከነቓንቖ እዩ፣ ናይ ኣህዛብ ክቡር ነገር ኩሉ ከነቓንቖ እዩ፣ ብሩር ናቲ እዩ፣ ወርቂ ናቲ እዩ፣ ኣነቓኒቑ ድማ ናብዛ ቤት እዚኣ ከምጽኦ እዩ። ካብቲ ቀዳማይ ክብሪ እዛ ቤት እዚኣ እቲ ዳሕራይ ክብሪ እንታይ ክኸውን እዩ? ናብ ዝበለጸ ክብሪ እስኪ በሉ። ዝሰግረሉ ግዜ መጺኡ ኣሎ። ኣሜን። ናብ ዝበለጸ ክብሪ፣ ናብ ዝሓሸ ክብሪ፣ ናብ ዝበረኸ ክብሪ። ኣሜን። እግዚኣብሔር ይመስገን። ስለዚ ጣዕሚ ሕሩያትካ ክርኢ፣ ብሓጎስ ህዝብኻ ክሕጎስ፣ ንሕሩያትካ ብዘዳለኻሎም ተስፋ ኣነ እውን ክሕጎስ፣ በቲ ዝመጽእ ክብርኻ እንታይ ግበረኒ ኢሉ? ዘክረኒ፣ ብጽሓኒ ኢሉ። እግዚኣብሔር ይመስገን። በዚ ክብሪ እዚ ክንብጻሕ ኢና ኣሕዋተይ። ኣሜን ኣሜን ዶ ንበጻሕ? ኣሜን ዶ ብጽሓና እግዚኣብሔር? በዚ ሓድሽ ረዚን ክብሪ ምብጻሕ ዶ ይኹነልና? ኣሜን ዶ ምብጻሕ ዶ ይኹነልና ኣሕዋተይ? ኧረ ኣሜን ይኹነልና ኣሕዋተይ። ቤተ ክርስቲያን ማርሻ ትቕይረሉ ዘመን እዩ። ኣሜን። ማርሻ ክንቅይር እንተዘይክኢልና ነዚ ዝመጽእ ዘሎ ግዜ ክንወጾ ማርሻ ክንቅይር ኢና በሉ። ኣሜን። እግዚኣብሔር ይባረኽ። ስለዚ 2023 በልዎ ደድሕረይ፣ 2023 ካብ ክብሪ ናብ ክብሪ፣ ካብ ጸጋ ናብ ጸጋ፣ ካብ ሓይሊ ናብ ሓይሊ፣ ካብ ቅብኣት ናብ ቅብኣት፣ ካብ ስልጣን ናብ ስልጣን፣ ካብ በረኸት ናብ በረኸት፣ ካብ እምነት ናብ እምነት ዝሳገረሉ ብብሉጽ ረዚን ክብሪ ዝብጽሓሉ ጎይበይ፣ ሓርበይ፣ ወይንን ዘይትን ዝመልኣሉ ሓሰኻ ጎደቦ ዝበልዖ ዓመታተይ ዝከሓሰሉ ንዓይ ናይ ካሕሳ ዓመት እዩ። ንዓይ ናይ ምብጻሕ ዓመት እዩ። ኣሜን ኣሜን። ሃሌሉያ። እሞ ይኹነልና ዶ? ኣሜን ይኹነልና ኣሕዋተይ። ምኽንያቱ ቤተ ክርስቲያን መወዳእታ መታን ክኸውን ክትገብሮ ዝግብኣ ግደ ናታ ጥራይ ተሪፉ ኢለ እየ ኣነ ዝኣምን። ኣምላኽ ንዓና እዩ ዝጽበየና ዘሎ ኣሕዋተይ። ንሕና ኣይኮናን ንዕኡ ንጽበ ዘለና። ቅልውላዋት ኩሎም ተፈጺሞም እዮም። ድሕሪ ቅልውላው እንታይ ኣሎ? ድሕሪ ቅልውላው እንታይ ኣሎ? ሕርሲ ኣሎ። እዋ ኣዴታት፣ ድሕሪ ቅልውላው እንታይ ድዩ ዘሎ? ሕርሲ ኣሎ። እግዚኣብሔር ይመስገን። ድሕሪ ቅልውላዋት ድማ ምምጻእ ኣሎ። እግዚኣብሔር ይመስገን። ኣሜን። እዚ መጀመርያ ቅልውላው እዩ ኢሉና። ኣብ ናይ ቅልውላው ዘመን ኢና ዘለና። ነገር ግን ማቴዎስ 24 ፍቕዲ 14 ክፍጸም እንድሕር ኮይኑ ብምልኣት፣ እናተፈጸመ ጸኒሑ ኣሎ። ነገር ግን ብምልኣት ክፍጸም እንድሕር ኮይኑ፣ ቤተ ክርስቲያን ናብቲ በሪኽ ጫፍ ከረን ደይባ ኣብ ልዕሊ ኩሎም ኣኽራናታ ክትቀውም ክትክእል ኣለዋ። ማቴዎስ 24:14 እንታይ እዩ ዝብል? ኣውፂኻለይ። እዚ ወንጌል መንግስቲ ኣምላኽ ኣብ ብዘሎ ምድሪ ንምስክር ኩሎም ኣህዛብ ኣብ ብዘሎ ምድሪ እንታይ ክኸውን እዩ? ክስበኽ እዩ። ብድሕሪኡ እንታይ ይኸውን? መወዳእታ ይኸውን። እግዚኣብሔር ይመስገን። ወንጌል መንግስቲ ኣምላኽ ቤተ ክርስቲያን ካብ ዝተመስረተትሉ ኣትሒዙ ክሳብ ሕጂ ይዓዪ እዩ ዘሎ። ሙዝ ሓውና ብጣዕሚ ጽቡቅ ገይሩ ምሂርና ዝሓለፈ እዋን። ጻውዒትና ንዑ ኪዱ እዩ ኢልና። እግዚኣብሔር ይመስገን። እቶም ተጸዊዖም ናብ የሱስ ክርስቶስ ዝመጹ ክኸዱ ስለ ዝነበሮም መንፈስ መሊኦም፣ እግዚኣብሔር ይባረኽ፣ ሓይሊ መሊኦም፣ ኣጋንንቲ እናውፅኡ፣ ሕሙማት እናሕወዩ፣ ወንጌል ናብ ብዘሎ ፍጥረት እናሰበኹ፣ መንግስቲ ኣምላኽ ብሓይሊ ንቕድሚት ክትደፍእ ገይሮማን ኣለውን። እግዚኣብሔር ይባረኽ። ኣሜን። እቲ ብሓይሊ ዝብሎ ዘሎ ናይ መንፈስ ቅዱስ ሓይሊ እዩ። ናይ መንፈስ ቅዱስ ሓይሊ። መንፈስ ቅዱስ በሉ። ንቤተ ክርስቲያን ዘንቀሳቕሳ ዓቢ ሞተር እዩ። ኣሜን። በዚ ሞተር እዚ መንግስቲ ኣምላኽ ንቕድሚት ብሓይሊ እናደፈአት ክትመጽእ ጸኒሓ እያ። እግዚኣብሔር ይባረኽ። ብዙሓት ድማ ድሒኖም ሽዑ ምስ ተመስረተት ኣይረኣኹማ እንዲኹም? ኣብ በሪኽ መሰደየባ፣ ኣብ የማን ግርማ ኣምላኽ ምስኡ መሰቐመጣሲ እንታይ ድዩ ኮይኑ? እቲ ትንቢታዊ ቃል እኮ እዩ ተፈጺሙ። ንዑናይ ናብ ቤት እግዚኣብሔር ንኺድ፣ ንሱ መገድታቱ ክምህረና፣ ንሕና ብጎዳናታቱ ክንመላለስ ኢና ዝብል ቃል እኮ ሽዑ እውን ተፈጺሙ እኮ እዩ። ግብሪ ሃዋርያት ካልኣይ ምዕራፍ ክንደይ ነብሳት? ክንደይ ነብሳት? 3000። እግዚኣብሔር ይባረኽ። ብሓንሳብ ኮይኑ ሒዘን ኣትየን። ካብ 12 ናብ 70፣ ካብ 70 ናብ 120፣ ካብ 120 ናብ 3000፣ ካብ 3000 ናብ 5000፣ ድሕሪ 5000 ካብ ሻምናይ ምዕራፍ ዘሎ ግብሪ ሃዋርያት ተጽኒዕናዮ፣ ማሕበራት እየን ክጫጭሓ ጀሚረን። ኣሜን፣ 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 ኣሜን። ማሕበራት ተበቲኖም፣ ወንጌል ካብ ኩሉ በጺሑ። እግዚኣብሔር ይባረኽ። ኣሜን። ምስ ተመስረተትሲ ክውሕዝ ጀሚሩ ነብሳት። ኣብዚ ናይ መወዳእታ ድማ ካብኡ ብዕጽፊ። እግዚኣብሔር ይባረኽ። በቲ ቀዳማይ ክብሪኦም ንሶም ከይዶም፣ ብዳሕራይ ክብሪ ድማ ሕጂ ቤተ ክርስቲያን ክትከይድ እያ። ኣሜን። በቲ ዝበለጸ ክብሪ። ሃሌሉያ። ኣሜን። ዳሕራይ ዝናብ ኣሎ። እግዚኣብሔር ይመስገን። ኣሜን። ጎይብኻን ሓርብኻን ወይንን ዘይትን ዝመልእ ዳሕራይ ዝናብ፣ ጎደቦ ሓሰኻ ዝበልዖ ዓመታትካ ዝኽሕስ ዳሕራይ ዝናብ ኣሎ። እግዚኣብሔር ይመስገን። ኣሜን። ተዳሎ ንዑ። እግዚኣብሔር ይመስገን። ካብ ክብሪ ናብ ክብሪ ዝሰግሩ፣ ካብ ጸጋ ናብ ጸጋ ዝሰግሩ፣ ካብ ሓይሊ ናብ ሓይሊ ዝሰግሩ፣ ካብ ስልጣን ናብ ስልጣን፣ ካብ ቅብኣት ናብ ቅብኣት ዝሰግሩ እቶም ቀጻሊ ብዘይ ምቁራጽ ዝድይቡ እዮም። ኣሜን። እቶም ቀጻሊ ብዘይ ምቁራጽ እንታይ ይገብሩ? ዝድይቡ። ኣሜን፣ ኣሜን። ከየቋረጽካ ደይብ፣ ከየቋረጽክ ደይብ። እግዚኣብሔር ይባረኽ። ምድያብ የድልየና ኣሕዋተይ። ብናህሪ፣ ብናህሪ ክንድይብ እንድሕር ኮይንና ሲ፣ ብናህሪ ክንግስግስ እንድሕር ኮይንና ምድያብ የድልየና። እግዚኣብሔር ይመስገን። ቤተ ክርስቲያን ንክልተ ምኽንያት እያ ክትድይብ ኣብቲ ጫፍ ከረን። ንክልተ ዓበይቲ ምኽንያታት። እታ ቀዳመይቲ ቤተ ክርስቲያን ማሕበር ኣምላኽ ከምዚ ሕጂ ዘላቶ ዘይኮነሲ ሰጢማ፣ ተጋጣጢማ፣ ሓቢራ ናብ ሓድነት መጽያ፣ ዕጣር ዘይብላ፣ ርስሓት ዘይብላ፣ መንቅብ ዘይብላ፣ ቅድስቲ፣ ክብርቲ፣ ንጽህቲ ኮይና ንመርዓዊኣ መታን ክትጽበ፣ ቤተ ክርስቲያን ናብቲ ዝበረኸ ጫፍ ከረን ምድያብ የድልያ። ኣሜን። ዋላ ቀስ ኢልኩም ከማይ እግዚኣብሔር ይባረኽ። ኣሜን። ሃሌሉያ። ምድያብ የድልየና። ምሳሌ 15:24 ከምዚ ኢሉ፣ ለባም ሰብ ኢሉ ካብቲ ብታሕቲ ዘሎ ሲኦል ክርሕቕሲ መገዲ ህይወት ናብ ላዕሊ እንታይ ትገብሮ? ካብቲ ኣብ ታሕቲ ዘሎ ሲኦል፣ ርኽሰት፣ ክፍኣት፣ ቅትለት፣ ኩሉ ንኣምላኽ ዘይኽብር ነገራት መታን ክርሕቕ ኢሉሲ መገዲ ህይወት ናበይ ትመርሖ? ናብ ላዕሊ። ኣሜን፣ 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 ኣሜን። ክንወፅእ፣ ክንፍለየሉ፣ ክንቅደሰሉ፣ እግዚኣብሔር ድማ ብኣና ሓሊፉ ኣብ መንግስቲ ጸልማት ቁጥዑ ክፍኑ። ኣሜን። ነቶም ዝተቐደሱለይ ጀጋኖይ ንኣታቶም ቁጥዐይ ክፍጽሙ መዲበዮም ኣለኹ ኢሉ እግዚኣብሔር ይባረኽ። ኣሜን። እግዚኣብሔር ኣብቲ ናይ መወዳእታ ዘመን ቁጥዕኡ በቶም ዝተቐደሱ፣ በቶም ዝተፈለዩ፣ እግዚኣብሔር ይባረኽ፣ በቶም ዝደየቡ ገይሩ ናብ ናይ መንግስቲ ጸልማት እንታይ ክገብሮ እዩ? ክፍንዎ እዩ። ስለዚ ምድያብ የድልየና። እቲ ቀዳማይ ዕላማ እዚ እዩ። ከይተዳለና የሱስ ክመጽእ ኣይክእልን እዩ። ነገርና ደይ ንሕጽር ኣሕዋተይ፣ ደይ ንዳሎ። ኣሜን። መገድና ካብ ነንውሖሲ መገድና ዘይንሕጽሮ። ባ ሽካልና ኣብ ምድሪ ይንግበሮ ኣሕዋተይ። ኣዕሚቑና ሽካልና ኣብ ምድሪ ኣይንግበር። እግዚኣብሔር ይመስገን። ንሱ እኮ እዩ ሒዝና ዝኸውን። መገድና ንሕጽሮ። ይምጻእ የሱስ ይገላግለና። ኣሜን። ንዳሎ። ሃሌሉያ። ርስሓት ዘይብላ፣ ዕጣር ዘይብላ፣ መንቅብ ዘይብላ፣ ክብርቲ ንጽህቲ ኮይና ንመርዓዊኣ መታን ክትጽበ፣ ቤተ ክርስቲያን ናብቲ ቅድሚ ሕጂ ደይባቶ ዘይትፈልጥ በሪኽ መንፈሳዊ ክብሪ ናብቲ ኸረን ምድያብ የድልያ ማለት እዩ። እቲ ካልኣይ ምድያብ ዘድልያ ድማ እንታይ እዩ እንድሕር ኢልና፣ ምልኣት መታን ክኸውን። ኣየናይ ምልኣት? ኣቦ ጥራይ ዝፈልጦ ናይቶም ዝድሕኑ ነብሳት ቁጽሪ መታን ክመልእ። ኣይመልአን። ዝድሕኑ ነብሳት ኣለዎ። ኣሜን። ዝናገፉ ነብሳት ኣለዎ። ኣብ ጸልማት ተኣሲረን ዘለዋ ነብሳት ኣለዋ። ፈቲሕና ከነምፀን ይጽበየና ኣሎ። ኣናጊፍና ከነምፀን ይጽበየና ኣሎ። ኣርዑተን ሴርና ከነምፀን ይጽበየና ኣሎ። እዚ መታን ክኸውን ቤተ ክርስቲያን እንታይ የድልያ? ምድያብ የድልያ። ስለዚ ምድያብ ማለት እንታይ ማለት እዩ ኢልኩም ሕተቱኒ። ምድያብ ማለት መንፈሳዊ ትርጉሙ ደረጃ ምውሳኽ፣ ማዕረግ ምውሳኽ፣ ሰቢርካ ምስጋር፣ ሰቢርካ ምጥሓስ፣ ሰቢርካ ክትሰግር ክትጥሕስ ፍሉይ ጣሕሳ እዩ። እግዚኣብሔር ይመስገን። ኣሜን። ተሲእኻ ሓኺርካ ምድያብ ዝብሉ መንፈሳዊ ትርጉማት ኣለዎ። እግዚኣብሔር ይመስገን። ስለዚ ቤተ ክርስቲያን እንታይ ክትገብር እያ ማለት እዩ? ብዚ ናይ መወዳእታ ዘመን ደረጃ ክውስኽ የበለኒ። ኣሜን። 20:23 እስኪ በል ኣውፅዎ። ዝውስኽ ጸጋ ኣሎ፣ ዝውስኽ ሓይሊ ኣሎ፣ ዝውስኽ ቅብኣት ኣሎ፣ ዝውስኽ በረኸት ኣሎ፣ ዝውስኽ እምነት ኣሎ። ነገረይ ኩሉ በለኒ እናወሰኸ እናወሰኸ። ኣሜን። ጳውሎስ ከምኡ እኮ ኢልዎ። እናወሰኽካ ትኸይድ ከም ዘለኻ፣ እዚ ኣብ ኩሉ ሰብ ድማ ይፈለጥ ኢሉ። እግዚኣብሔር ይመስገን። ስለዚ እቲ ኣውራ ዘድልየና ዘሎ ካባና እንታይ እዩ? ምድያብ። ምድያብ። ናበይ? ናብቲ ናይ ክብሪ ስፍራና፣ ናብቲ ዝተቐመጥናዮ ቦታ ምድያብ። እናወሰኽና ምኻድ ይጽበየና፣ የድልየና ኣሕዋተይ። ምውራድ ነውሪ፣ ነውሪ እስኪ በለኒ። ምውራድ ነውሪ፣ እግዚኣብሔር ይመስገን። ኣብርሃም ትዝክርዎ? ኣብርሃም እግዚኣብሔር ካብ ከነኣን፣ ካብቲ ናይ ጣዖት ቦታ፣ ኣነ ክባርኸካ እየ፣ ዓቢ ህዝቢ ክገብረካ እየ፣ ዓሌታት ኩላ ምድሪ ብኣኻ ክባረኹ እዮም። ናብታ ኣነ ዘርእየካ ምድሪ ቢልካ ግን እንታይ ግበር? ውጻእ፣ ሰዓበኒ ምስ በሎ፣ ኣብርሃም ብእምነት እዩ ስዒብዎ። ብእምነት ተኣዚዙ ስዒብዎ። ሕጂ ብእምነት ተዓዚዝካ ክትስዕብ ከለኻ፣ ናብ ተስፋ ጻውዒትካ ክትበጽሕ መንገዲ ጥጡሕ እዩ ጥራይ ኢልካ ክትጽበ የዋህነት ጥራይ እዩ። እቲ መንገዲ ጥጡሕ ኣይኮነን። መንገዲ ጥጡሕ ኣይኮነን። ብዙሕ ነገራት ኣሎ ኣብቲ መንገዲ። ኣኽራናት ኣለዉ። ናብ ተስፋ ጽውዓኻ ከይትበጽሕ ዝዓግቱ፣ ከይትግስግስ ዝዓግቱ፣ ከይትወርስ ዝዓግቱ ኣኽራናት ኣለዉ። እግዚኣብሔር ግን እንታይ ይደልየና እንድሕር ኢልኩምኒ፣ ብኣኽራናት ተኸልኪልና ተዓጊትና ክንተርፍ ደይኮነሲ፣ ኣብ ልዕሊ ኣኽራናትና ደው ኢልና ክንቀውም። ኣሜን፣ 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 ኣሜን። ኣነስ ክበለኒ፣ ኣብ ልዕሊ ኣኽራናተይ ደው ኢለ ክቐውም በቲ ኣምላኽ ዝህበኒ ጸጋ። ኣሜን። ያ፣ ከምኡ እዩ ዝደልየና። ቻለንጅ ኣሎ። ቻለንጅ ኣሎ። ቻለንጅ ኣሎ ኣሕዋተይ። እግዚኣብሔር ግን ንቻለንጅ ክኣልዮ ገለገለ እዋናት ኣይደልን እዩ፣ ኣይደልን እዩ። ንቻለንጅኻ እንታይ ክገብሮ ይደልየካ? ረጊጽካዮ ክትሓልፍ ይደልየካ። ኣንባቆም ትዝክርዋ? ብዙሕ ምኒን ኢሉ ኣብ ቀዳማይ ምዕራፍ፣ ኣብ ካልኣይ ምዕራፍ እውን ከምኡ፣ ከምዚ ይኸውን ኣሎ፣ እዚ ይኸውን ኣሎ፣ ብዙሕ ተዛሪቡ። ሳልሳይ ምዕራፍ ተረዲእዎ። እግዚኣብሔር ምስ መሃሮ፣ እግዚኣብሔር ምስ ኣረድኦ፣ ኦ፣ እዚ ቅንጠብ ፍረ በለስ እንተይ ዘይሃለወ ኢሉ። ጥሜት እኮ እዩ። ኣባጊዕ ኣብ ደንበ እንተተሳእና ኢሉ። ኣነ ብኣኽራናት ኣይኮነን ሓጎሰይ፣ ብምድራዊ ነገር ኣይኮነን ሓጎሰይ። ብኣምላኽ ምድሓነይ እንታይ ክገብር እየ? ኣምላኸይ ድማ ንእጋረይ ከማይ ክገብረን እዩ። ኣብ በረኽቲ ቦታ ድማ እንታይ ክገብረኒ እዩ? ኣሜን፣ ኣሜን። ኣብ በረኽቲ ምምልላስ ማለት ኣኽራናት ግዒዞም እናሃለዉ ኣይኮነን። ኣኽራናት እናሃለዉ ኣብ በረኽቲ ምምልላስ ኣሎ። ኣሜን፣ ኣሜን። ቻለንጅ እንዳሃለወ ኣብ በረኽቲ ምምልላስ ኣሎ። ጎልያድ ንእስራኤላውያን እቲ ዝዓበየ ብድሆ ነይሩ ክኸውን ይኽእል እዩ። ለይትን መዓልትን እናመጸ ዘሸግሮም ብድሆ እዩ ነይሩ። ንዳዊት ግን ብድሆ ኣይኮነን ነይሩ። ናብ ተስፋ ጻውዒቱ ክበጽሕሲ ዕድል እዩ ነይሩ ንዳዊት። ኣሜን፣ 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 ኣሜን። ገሊኦም ኣኽራናትና እኮ ናብቲ ዝተረኣየልና በሪኽ ስፍራ ክንበጽሕ ንዓና ዕድላትና እኮ እዮም። ኣሜን። ብዕድላትና ይንላገጽ። ሃሌሉያ። ረጊጽናዮም ንሕለፍ። ኣሜን፣ ኣሜን፣ ኣሜን። ኣታ ርዳእና ኣሎ ድዩ? ከምዚ ኣነ ዝሕጎሶ ዘለኹ ዝሕጎስ እንድሕር ኣልዩ እልል ይበል። ሃሌሉያ። ኣሜን። ብጣዕሚ እየ ድሕጎስ ዘለኹ። ኣብርሃም ቻለንጅ ኣጋጢምዎ። ቀዳመይቲ ቻለንጅ ዘጋጠመቶ ንኣብርሃም እንታይ እያ ሸዊቶም? ውላድ ኣይኮነትን። ቀዳመይቲ ቻለንጅ እንታይ ኣጋጢመቶ? ሃብትሽ፣ ፓስተረይ፣ ጆን ዘለ፣ እ? ቀዳመይቲ ቻለንጅ ጥሜት። ዝገርም እኮ እዩ። ኣታ ካብ ዑፍ ንበልጽ እኮ ኢና። ኣሜን። ካብ ኣዕዋፍ ንሕና ንበልጽ። እታ ቀዳመይቲ ናይ ኣብርሃም ቻለንጅ ጥሜት እያ። 12 ዘፍጥረት ኬድኩም ረኣይዋ። ካብ 10 ክሳብ 20 ዘሎ ታሪኽ። ኣብታ ሃገር ድማ ጥሜት ምስ በርትዐ ኣብርሃም ናብ ግብጺ ወረደ። ናብ ከነኣን ተጸዊዕካስ ናብ ግብጺ ክትወርድ? ንገረለይ ኣብ ጎንኻ ዘሎ። ናብ ከነኣን ኢኻ ተጸዊዕካ ናብ ግብጺ ትውረድ በሎ። ፓስተረይ፣ ናብ ከነኣን ኢኻ ተጸዊዕካ ናብ ግብጺ ትውረድ። ኣሜን። ግብጺ ሓዲግካ፣ ከነኣንካ ደይብ በሎ። ሃሌሉያ። ኣሜን። ናብ ግብጺ ወሪዱ። ናብ ግብጺ ወሪዱ። ግብጺ ጽቡቕካ ትምንጠለሉ፣ ሓይልኻ ትላጸየሉ ረኺብዋ ድማ፣ ግብጺ ምስ ወረደት ጽቡቕ ትመንጢሎማ። ናብ ግብጺ ከይትወርድ ጽቡቕካ ከይትሕደግ። ኣሜን። ናብ ግብጺ እንድሕር ወሪድካ ጽቡቕካ ትሕደግ፣ ሓይልኻ ይላጸ፣ ጸጋኻ ይላጸ፣ ስልጣንካ ይላጸ፣ በረኸትካ ይላጸ። ግብጺ ኣይትውረድ። ኣብርሃም ወሪዱ። ናብ ግብፂ ምስ ወረደ ፅብቕቲ ንሳራ ሓዲጎሞ። ኣብኡ ድማ ሓሲ። ሕሰብዎ ኣሕዋተይ፣ ንሕና ካብ ኣዕዋፍ ንበልፅ። ኣሜን። ካብ ኣዕዋፍ ንበልፅ። እግዚኣብሔር ይመስገን። ናብ ከነኣን ኢና ተፀዊዕና። ሃሌሉያ። እስኪ ከምኡ በለኒ። ኣነ በሉ፣ ናብ ከነኣን እየ ተፀዊዐ፣ ናብ ግብፂ ኣይወርድን። ኣሜን። ናይዚ ዘመን እዚ ዝዓበየ ፀገም ናይ ቤተ ክርስቲያን እንታይ ድዩ መስለኩም? ምውራድ እኮ እዩ። እምበር ናብቲ ክብሪ ምውራድ፣ ምውራድ እየ ኢለ። ወሪድና፣ እግዚኣብሔር ይባረክ። ካብቲ ናይ ክብሪ ቦታ ወሪድና፣ ካብቲ ዘቐመጠና ናይ ክብሪ ወሪድና። ሕጂ እንድሕር ወሪድካ ምውራድ ውርደት እዩ ዘምፅእ፣ ምድያብ ግን ክብረት። ኣሜን። ከነኣን ረእይዎ። ከነኣን እንድሕር ርኢኹሞ ድማ ኣብ በሪኽ እዩ ተደኪኑ ዘሎ። እቲ ናቱ ጂኦግራፊያዊ ኣቀማምጣ እንድሕር ርኢኹሞ ከነኣን ኣብ በሪኽ እዩ። ኣብ በሪኽ እዩ፣ ብኣኽራናት ከዓ ተኸቢቡ ኣሎ፣ ተዓሪዱ ኣሎ። ንጉዓት ከዓ ኣለዉ ብኡ፣ ደቂ ዓናቅ ከዓ ኣለዉ ብኡ፣ ሓያላት ኣለዉ ብኡ። ሕጂ ከነኣን ቻለንጅ ዘለዎ ስፍራ እዩ። ግብፂ ግን ቻለንጅ ዘለዎ ስፍራ ኣይኮነን። ግብፂ መን ኣሎ ዝፈልጣ? ትፈልጥዋ ትኾኑ ብዙሓት። ግብፂ ጎቦ ዝበሃል የብላን ይብልዋ። ኣነ ብኣያ ሓሊፈ ጎቦ ዝበሃል የለን ኣብ ግብፂ። ግብፂ ኩሉ ሜዳ እዩ። ጎቦ ኣብ ከነኣን እዩ ዘሎ። ሕጂ ርኢኹም፣ ቻለንጅ ኣብ ዓለም ቻለንጅ የለን። ማሕነቕቲ እዩ ዘሎ እምበር ቻለንጅ የለን ኣብ ዓለም። ናብ ግብፂ እንድሕር ወሪድካ ቻለንጅ የለን። እዚ እኮ እዩ እቲ ንዓና ዝሕዘና። ከነኣን ቻለንጅ ስለ ዘለዎ ገለገለ እዋን ተስፋ ምቑራፅ፣ ገለገለ እዋን ምሕላል ይመፅእ። ነገር ግን ካሌብን ኢያሱን ዝደየበ መንፈሳውነት ስለ ዝነበሮም ትዝክርዎ፣ ንኽእላ ኢና፣ ክንድይብ ኢና፣ ክንወርስ ድማ ኢና ኢሎም። እግዚኣብሔር ይባረክ። ኣሜን። ኣማኑኤል እስኪ በሉ። እንኳዕ ተወለድካ። ኣማኑኤል ምሳና ዶ ኣይኮነን? ኣምላኽ ምሳና እንድሕር ኮይኑ ቻለንጅና እንታይ እዩ ንዓና? እንጀራና። ሃሌሉያ። ቻለንጅና ንዓና እንታይ እዩ? እንጀራና። እግዚኣብሔር ይባረክ። ቻለንጀይ በሉ። ንዓይ እንጀራ እዩ። እግዚኣብሔር ይመስገን። ብዙሕ ቻለንጅ ክህሉ ይኽእል እዩ። ፅባሕ፣ ድሕሪ ፅባሕ ብዙሕ ቻለንጅ። ምኽንያቱ ክንሪኦ ከለና ኩነታት ናይ ዓለም ብዙሕ ብቕልጡፍ ብናህሪ እዩ ዝኸይድ ዘሎ። ስለዚ ከየርክበና ንሕና ኣበይ ክንድይብ ኢና ሕጂ? ኣብቲ ኸረን። ኣሜን። ኣብቲ ኸረን። ሃሌሉያ። ምድያብ ዘድልየና እኮ እንታይ ድዩ ይመስለኩም? ቅድሚ 6 ዓመት በዛ ጥቕሲ እዚኣ ተዛሪበ ነይረ ሲ፣ ሕጂ እዚኣ ተደጊማ ምስ መፀት እንታይ ደኣ ኣለይ ክብል ብዛዕባ ኢለ ሓሲበ። ድሓር እንታይ ኢለ ነይረ ክሰምዕ ሲ ርእየዮ። ሽዑ ሓደ ሕቶ ሓቲተ ነይረ። ምድያብ ዘድልየና ሲ እንታይ እዩ ኢለ ሓቲተ። ብዙሓት መሊስኩም። ቅድስቲ ሓፍተይ ዝመለሰታ መልሲ ነይራ። ኣይትዝክራ እንትኸውን ሕጂ እንድሕር መሊሳታ። ኣብ ላዕሊ ምድያብ ዘድልየና ሲ ስለምንታይ? ኣብ ላዕሊ ጸላኢ የለን። ኣሎ ድዩ ጸላኢ ኣብ ላዕሊ? ተደርብዩ እንድዩ። ኣብቲ ጸላኢ ዘይብሉ ስፍራ ምድያብ ዘድልየና ሲ ጸላኢ ስለ ዘየለቡ። ኣሜን በለኒ። ኣብ ትሕቲ እግርኻ ስለ ዝኾነ ጸላኢ። ኣሜን። ሃሌሉያ። ንጸላኢኻ መታን ክትረግጽ፣ ኣብ በረኽቶም መታን ክትረግጽ ሲ ምድያብ የድልየካ። እግዚኣብሔር ይባረክ። ስለዚ ምድያብ የድልየና ኣሎ ማለት እዩ። እግዚኣብሔር ይመስገን። ኣሜን። ክብሪ ንጎይታ የሱስ ይኹን። ግብፂ እምበኣር ወይ ጎልጎል ጽቡቕካ ትሕደገሉ ቦታን ስፍራን እዩ። ጽቡቕካ እንታይ ትገብረሉ? ትሕደገሉ። ስለዚ ኣብ ጎልጎል ኣይትሃሉ፣ ኣብ ጎልጎል ኣይትረኸብ። ትዝክሩ እግዚኣብሔር ድሕሪ እታ ቀዳመይቲ ዝጠፍአት ዓለም ንኖህ ክባርኾ ከሎ ኣብ ዘፍጥረት 9ይ ምዕራፍ ኪዱ ኢልዎም፣ ብዙሑ ኢልዎም፣ ፍረዩ ኢልዎም፣ ንምድሪ ምልእዋ ኢልዎም፣ ንኣኻትኩም ዝርኢ ዘበለ ኣራዊት ምድርን ኣዕዋፍ ሰማይን ይሰንብድን ይፍራሕን ኢልዎም። ኩሉ ነገር ከዓ ኣብ ኢድኩም እንታይ ሂበኩም ኣለኹ። ንስኻትኩም ግን እንታይ ኢልዎም? ኪዱ ኢልዎም። ሓራይ ኢሎም ከይዶም በዚ በረኸት እዚኦም ተባሪኾም። 11 ምዕራፍ በፂሕና ገንፂልና እንተ ደኣ ርኢናዮ ግና ጎልጎል ሲንኣር ምስ ረኸቡ ሲ ኣብኣ እንታይ ገበሩ? ተቐመጡ። ምቕማጦም ጥራይ ከይኣክል እንታይ ኢሎም? ንሓድሕዶም ተዘራሪቦም። እንታይ ኢሎም መስለኩም? እግዚኣብሔር ኪዱ ንምድሪ ምልእዋ እንዲ ኢልዎም፣ ንሶም ግን እንታይ ኢሎም? ናብ ብዘላ ምድሪ ፋሕ መታን ከይንብልሲ ንዓና ኣብዚ እንታይ ንግበር? ግንቢ። ጉዳመኛታት እዮም ብሓቂ። እግዚኣብሔር ንርእሱ ዓብ ስም ክገብር ኢሉ ይጸዊዕዎም። ንሳቶም ግን እንታይ ኢሎም? ኣብዚ ንዓና ስምና ነጸውዕ። እግዚኣብሔር ቤተ መቕደስ ብእምኒ ጌራ ክትህነጽ እዩ ዝደሊ። ከምቲ ሓውና ዘለ ዝሓለፈ እዋን ዝምሃረና ብኽቡር እምኒ ቤተ መቕደስ ኣምላኽ ክትህነጽ እዩ ዝደሊ። ንሳቶም እንታይ ኢሎም? ኣክንዲ እምኒ ጡብ ንግበር እሞ፣ ኣክንዲ ኖራ ኸዓ ጸብሪ ንግበር እሞ፣ ብኡ ጌርና እንታይ ንግበር? ንህነጽ። ክነግረኩም ብሩኻት፣ እንተወሪድካ ሓሳብ ኣምላኽ ገዲፍካ ሓሳብካ ኢኻ ትገብር። እንተወሪድካ ሓሳብ መንፈስ ገዲፍካ ሓሳብ ስጋ ኢኻ ትገብር። ውፅኢቱ ድማ ጥፍኣትን ዕንወትን እዩ ዝኸውን። ስለዚ እቲ ውፅኢት ርኢናዮ ኢና። እግዚኣብሔር ንቋንቋኦም ደብሊቕዎ፣ ነቲ ዝሃንጾ ዝነበረ ኩሉ ድማ እንታይ ገይርዎ? ኣፍሪስዎ። ቤተ መቕደስ ብምንታይ እያ ትስራሕ? ብእምኒ። ምክንያቱ ጡብ እኮ ሓደ ሰብ ይሰሪሕዎ፣ ካልኣይ መሰረት ክኸውን ኣይክእልን እዩ፣ ድልዱል ኣይኮነን። ስለዚ ብጡብ ትሃንጽ እንድሕር ኣሊኻ ኾንካ እምነት የለን፣ ሓይሊ የለን፣ ጽንዓት የለን። ኣብ ዳሕሮት መዓልትታት ድማ ስለ ዘለኻ ፈታኒ ዝኾነ ነገር ክመጽእ ከሎ ምውዳቕ ኣሎ፣ ምፍርካሽ ኣሎ። እንተ ደኣ ደይብካ ናብ በረኽቲ ግና ብወርቂ ኢኻ ትሃንጽ፣ ብብሩር ኢኻ ትሃንጽ፣ ብኽቡር እምኒ ኢኻ ትሃንጽ። ሰሎሙን በዘን ሰለስተ ነገራት ገይሩ እዩ ነታ ቤተ መቕደስ እንታይ ገይርዋ? ሃኒጽዋ። ብእምኒ ጥራይ ኣይኮነን። ነቲ መዓጹ ብወርቂ ብብሩር ገይሩ እዩ ዝሰርሖ ነይሩ። እግዚኣብሔር ይባረኽ። ኣብዚ ድማ ጽንዓት ኣሎ፣ እምነት ኣሎ፣ ስልጣን ኣሎ፣ መንፈሳዊ ሃብቲ ኣሎ። ምክንያቱ ወርቂ እንዳ ነገስታት እዩ ዝርከብ። ናይ ሃብቲ ምልክት እዩ፣ ናይ ስልጣን ምልክት እዩ ወርቅን ብሩርን። ክቡር እምኒ ድማ ናይ ቃል ኣምላኽ ምሳሌ እዩ። ስለዚ ኣዕሚቕካ እንተ ደኣ መሰረትካ ሰሪትካዮ፣ ንፋስ ክመጽእ እዩ ኣይተርፍን፣ ማዕበል ክመጽእ እዩ ኣይተርፍን፣ ቅልውላው ኣሎ ኣይተርፍን፣ ጸልማት ኣሎ ኣይተርፍን። ነገር ግን መሰረትካ ድልዱል ስለ ዝኾነ ኣይትናወፅን ኢኻ፣ ኣይትናወፅን ኢኸ፣ ኣይንናወፅን ኢና። ኣሜን። ብምንታይ ንሃንጽ ኣለና? ብምንታይ ንሃንጽ ኣለና? እግዚኣብሔር ይባረክ። ክንፈልጥ ግባአና። ስለዚ ኣብርሃም ግብፂ እንታይ ገበረቶን? ኣይጠዓመቶን። ግብፂ ኣይጠዓመቶን። ሓደ ነገር ወሲኑ፣ ሓደ ነገር ወሲኑ። ኣብ 13 ምዕራፍ ከድና እንተ ደኣ ርኢናዮ፣ ንሱን ሰበይቱን ዘለዎ ኩሉ ንግብፂ ሓዲጉ ናብ ደቡብ ኣቢሉ እንታይ ገበረ? ደየበ። ኣሜን። ካብ ወረደ ናብ ደየበ። ኣሜን፣ ኣሜን፣ ኣሜን። ወረደ ዝበሃል ሰብ ዘለና እዩ። ካብ ወረደ ናብ መን? ናብ ደየበ። እግዚኣብሔር ይባረክ። ናይ ሓባር ሽምና ረሲዐልኩም፣ ኣኽበሮም እዩ ዝበሃል። ኣሜን። ናይ ሓባር ሽምና መን እዩ? ኣኽበሮም። ሃሌሉያ። ካብ ሓመድ ኣልዒሉ ምስ መኳንንትን ቢርና ዝፋን ክብሪ ድማ ኣውሪስና ኣስማትና ኩሉ ናይ ሓባር ገይርዎ ኣኽበሮም ኢሉ ጸዊዕና። ሃሌሉያ። ነቲ ዘኽበረካ ኣምላኽ ብእልልታ ጌርካ ብጣቕዒት ጌርካ ክብሪ ሃቦ። ሃሌሉያ። ኣኽበሮም ኢሉ ዝጸውዓካ ወዲ ኣምላኽ ስሙ ንዘለኣለም ብሩኽ ይኹን። ኣሜን። ኣብርሃም ወሲኑ ካብ ወረደ ናበይ? ደየበ። ንግብፂ ክሓድጋ ወሲኑ። እቲ ሚስጥር ሕጂ ኣብዚ እዩ ዘሎ ኣሕዋተይ። 2023 ብውሳኔ ኢና ክንኣትዋ። ኣሜን። ንግብፂ ሓዲግና፣ ደቅና ሒዝና፣ ሰበይትና ሒዝና፣ ንብረትና ሒዝና፣ ጥሪትና ሒዝና፣ ዘለና ነገር ኩሉ ሒዝና። ሃሌሉያ። ምድያብ ክኾነልና እዩ። ኣሜን። ዘለዎ ኩሉ ሒዙ። ኣሜን፣ ኣሜን፣ ኣሜን። ኣጣቕዕ ልዑል ሓወይ ጽቡቅ ጌርካ። ሃሌሉያ። ምስ ደየበ ናብ ደቡብ ኣቢሉ ናበይ ኣበለ ኢልኩም እንድሕር ሓቲትኩምኒ፣ ናብቲ ቀደም መሰዊእ ሰሪሕሉ ዝነበረ ቦታ ናብኡ ኸይዱ። 13 ምዕራፍ ነንብቦ። ናብኡ ኸይዱ። ኣብኡ ኸይዱ ኸ እንታይ ገይሩ? ንመጀመርታ ግዜ ክምህለል ጀሚሩ። ንመጀመርታ ግዜ ክጽሊ ጀሚሩ። እግዚኣብሔር ይባረክ። ሓደ ነገር እንዲርኢ እዩ። ዘውርድ ነገር ለካ ኣሎ ኢሉ። ነቲ ዘውርደካ ነገር ብምንታይ ኢኻ ትስዕሮ? ብጸሎት። ኤልያስ፣ ኣቤት፣ ሰይቲ ንጉስ ትደልየካ ኣላ እሞ ንዓ ውረድ ምስ ተባሃለስ፣ እታ ናይ ኣምላኽ ሰብ ኢሎሞ። እንታይ ኢሉ መሊሱሎም? ናይ ኣምላኽ ሰብ እንድሕር ኮይነ፣ ሓዊ ካብ ሰማይ ይምጻእ እሞ እንታይ ይግበርኩም? ይብላዕኩም። ኣሜን። ኣብ ናይ ጸሎት ስፍራ ኾንካ ነቲ ከውርደካ ዝመጽእ ናይ ግብፂ ንብረት፣ ናይ ዓለም ንብረት፣ ናይ መንፈስ ቅዱስ ሓዊ ይብላዕኻ እናበልካ ትረግሞ እሞ ተበሊዑ ይተርፍ። ኣሜን፣ ኣሜን። ነህምያ ንዓ ናብዚ ጎልጎል ውረድ እሞ ንማኸር ምስ በልዎ፣ ክቡር ዕዮ ሒዘ ኣለኹ፣ ክወርድ ኣይኮነለይን እዩ። ሃሌሉያ። ክወርድ ኣይኮነለይን እዩ። ሃሌሉያ። ናብ ግብፂ ክወርድ እስኪ በሉኒ። ኣይኮነለይን እዩ። ክቡር ዕዮ ሒዘ ኣለኹ። ኣሜን። እምበኣር ክነግረኩም፣ 2023 ንግብፂ ሓዲግና ናብ ከረን ንድይበላ ዓመት ክትከውን ክንውስን ኢና። ኣሜን። ብውሳኔ ንነዊሕ ዓመታት ምሳና ክጓዓዝ ዝጸንሐ ነገር ኣሎ። ንነዊሕ ዓመታት ደድሕሬና ክመጽእ ዝጸንሐ ነገር ኣሎ። ከም ያዕቆብ ኣብታ ናይ መወዳእታ ሰዓት ምስ መጸ፣ ንነዊሕ ዓመታት ምስኡ ዝነበረ፣ ንነዊሕ ዓመታት ጎኒ ጎኑ ዝኸደ፣ ንነዊሕ ዓመታት ጥሪቱ ንብረቱ ዝገበሮ ኩሉ ሩባ ኣሳጊሩ፣ "ሕጂ ከይባረኽካኒ ኣይሓድገካን እየ፣ ንስኻ ምንጪ ናይ በረኸተይ ኢኻ" ምስ በሎ፣ እግዚኣብሔር ባሪኽዎ፣ ንሽሙ ድማ ለዊጡሉ። ሃሌሉያ! ታሴራኹም ክልወጥ እዩ፣ 2023። ኣሜን። ሃሌሉያ! እቲ ንፍለጠሉ ዝነበረ ታሪኽ ክልወጥ። ሃሌሉያ! ንግብፂ ምሕዳግ ምውሳን የድልየና። ኣሜን። ምሳና ክኸይድ ዝጸንሐ፣ ኣብ ኣዒንትና ዝተቐመጠ ንብረት ናይ ጸላኢ፣ ኣብ እዛና ዝተቐመጠ ንብረት ናይ ጸላኢ፣ ኣብ ልብና ዘሎ ክፉእ ትምኒት ሩባ ነስግረሉ። ኣሜን። ከይንልወጥ ዝኽልክለና እኮ እዩ። ከይንድይብ ዘውርደና እኮ እዩ። ከይንሳገር ዝዓግተና እኮ እዩ። ከመይ ዘይጓሓፍ? ኣሜን። ክንትስእ ኢና ካብ ዘለናዮ፣ ክንጽሊ ኢና፣ ጸሊና ኢና ክንውድእ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ናብቲ ክቡር ዝበለጸ ከረን ምድያብ ክኾነልና እግዚኣብሔር ይመስገን። ኣሜን፣ ኣሜን። ናብቲ ሓይሉ ዝግለጸሉ ከረን ክንድይብ ኢና። ናብቲ ቅብኣቱ ዝፈሰሉ ከረን ክንድይብ ኢና። ናብቲ ራእያትን ምግላጻትን ዘለዎ ከረን ክንድይብ ኢና። ሃሌሉያ። ሙዚቀኛ እንተዝመጽእ ሓንሳብ፣ ሃሌሉያ፣ 5 ደቂቃ ፓስተረይ ክጽሊ። ሪባዳና ማሳክራ ዲላራ ዲናማ ሸደለቤንዶ። ኣሜን፣ ኣሜን፣ ኣሜን። ምኽንያቱ ኣሕዋተይ ክንውስን ኣለና፣ ሎሚ ክንውስን ኣለና። ጎኒ ጎንና ክኸይድ ዝጸንሐ፣ ንኣምላኽ ዘየኽብር፣ ዝሓዝናዮ፣ ዝተለማመድናዮ፣ ከይንልወጥ ዝዓገተና፣ ከይንሳገር ዝኸልከለና ኩሉ ዓይነት ሕርሚ ሎሚ ሩባ ከነስግሮ ኢና። ሃሌሉያ። ኣሜን ይስገር። ጸልዩ እስኪ ኣሕዋተይ፣ ወስኑ። እናወሰንኩም ኣሕዋተይ። ሪባዳና ማሻክራ ዲላራ ዳዳባ ሲያዳዳ ማንቶሮ ለበክረ ደለበረዲና ማሲያዳዳ ባንዶ። ኢማ ክላባራ ዲና ማሼክረ ደለበረዲ ደቦሲያንዶ። ሪማ ካንዳና ማንታራ ዲና ማሳክራ ዳላባራ ዳዳ ማሲያንዶ። ኣብ ናይ ውሳኔ ሰዓት ኢና ዘለና ኣሕዋተይ። ኣብርሃም ወሲኑ ንግብፂ ክሓድጋ። ኣብርሃም ወሲኑ ንግብፂ ክሓድጋ። ሎሚ ንግብፂ ክትሓድግያ ወስኒ። ሎሚ ንግብፂ ክትሓድግ ወስን። ንወስን ኣሕዋተይ። ማዲን ኣክራዲና ማሳንዶ። ኣብ ኣዒንትና ዝተቐመጠ፣ ብምርኣይ ኣቢሉ ዝኣተወና ንብረት ናይ ግብፂ ብጎይታ ብኢየሱስ ክርስቶስ ስም ይውደቕ። ብጎይታ ብኢየሱስ ክርስቶስ ስም ይውደቕ። ብጎይታ ብኢየሱስ ክርስቶስ ስም ይውደቕ። ኣብ ልሳንና ዝተቐመጠ፣ ብሃንደበትና ኣቢሉ ዝኣተወ ናይ ግብፂ ንብረት ብሽም ኢየሱስ ክርስቶስ ካብ ከንፈርና ይውደቕ። ብጎይታ ብኢየሱስ ክርስቶስ ስም ካብ ልሳንና ይውደቕ። ብጎይታ ብኢየሱስ ክርስቶስ ስም ልሳንና ይቀደስ። ብሽም ኢየሱስ ክርስቶስ ከናፍርና ይቀደስ። በዛና ኣቢሉ ዝኣተወ፣ ብምስማዕ ኣቢሉ ዝኣተወ ናይ ግብፂ ንብረት ኣውድቕዎ። ይውደቕ ካብ እዝንኻ፣ ይውደቕ ካብ እዝንኸ፣ ይውደቕ። ሃሌሉያ። ኢማና ሳንታራ ባጋይ ዴለለለለለለ ቦሲያ ባንዳ ለማንቱራ ዲና ማሽያ ክረደለለለለለ ቦሲያንዶ። ወኣምላኽ ኩሉ ነውሪ ግብፂ ደርቢና ናብ ከነኣን ምድያብ መታን ከይኮነልና ዝዓገተና ዘበለ ሕርሚ፣ ዝኸልከለና ዘበለ ሕርሚ ብጎይታ ብኢየሱስ ክርስቶስ ስም ክወድቕ ንጽሊ ኣሎና። ብሽም ኢየሱስ ክርስቶስ ካብ ህዝብኻ ይውደቕ። ብኢየሱስ ክርስቶስ ስም ይውደቕ። ኩሉ ነውሪ ግብጺ ካብ ህዝብኻ ይውደቕ እብል ኣለኹ። ይውደቕ እብል ኣለኹ። ጊልጋል ይኹነልና። ጊልጋል ይኹነልና። ነውሪ ኩሉ የንከራሩ ካብ ህይወትና። እግዚኣብሔር ኣምላኽና ከይንልወጥ ዝዓገተና፣ ከይንድይብ ናብ በረኽቲ ዘውርደና፣ ሪና ማሳንዶ ይውረድ ንብል ኣሎና። ይውደቕ ንብል ኣሎና። ይውደቕ ንብል ኣሎና። ይውደቕ ንብል ኣሎና። ሃሌሉያ። መጺጽ ካብ ቤትና ንጉሕፍ ኣሎና። መጺጽ ካብ ቤትና ንጉሕፍ ኣሎና። መጺጽ ካብ ቤትና ንጉሕፍ ኣሎና። ህይወትና ዘባላሸወ መጺጽ ንጉሕፎ ኣሎና። ብኢየሱስ ስም ይጓሓፍ። ብስልጣን ከይንግለጽ፣ ብቕብኣት ከይንግለጽ፣ ብቅድስና ከይንግለጽ፣ ብሓይሊ ከይንግለጽ፣ ካብ ክብሪ ናብ ክብሪ ከይንሰግር፣ ካብ ሓይሊ ናብ ሓይሊ ከይንሰግር፣ ካብ በረኸት ናብ በረኸት ከይንሰግር፣ ብቅድስና ከይነስምረካ መጋረጃ ኮይኑ ዝዓገተና መጋረጃ ጸልማት ብሽም ኢየሱስ ይቀንጠጥ። ብኢየሱስ ስም ይቀንጠጥ። መፈንጥራ ናይ ሓጢኣት ይበተኽ ንብል ኣሎና። መፈንጥራ ናይ ሓጢኣት ይበተኽ ንብል ኣሎና። ዝለመደና መፈንጥራ ሓጢኣት ይበተኽ። መፈንጥራ ሓጢኣት ይበተኽ። ኣታ እግዚኣብሔር፣ ህዝብኻ ምምላጥ ይኹነሎ። ህዝብኻ ምድያብ ይኹነሎ። ህዝብኻ ምስጋር ይኹነሎ። ህዝብኻ ምልዋጥ ይኹነሎ። ናብ በረኽቲ ምድያብ ይኹነልና ንብል ኣሎና። ካብ ድኻም ምብርታዕ ይኹን፣ ካብ ድቃስ ምንቃሕ ይኹን፣ ካብ ፍርሒ ምጥባዕ ይኹን። ሃሌሉያ። ኣሜን፣ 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 ኣሜን። ተጸባበዩ። ሓድሽ ዘይቲ፣ ሃሌሉያ። ሓድሽ ዘይቲ፣ ሃሌሉያ። ሓድሽ ቅብኣት፣ ሃሌሉያ። ናይ እንደገና ኣምላኽ ከም እንደገና ክትራኸበና ንጽሊ ኣሎና። ንዳዊት ባርያይ ረኺበዮ፣ ብሓድሽ ዘይቲ ቀቢኤዮ ከም ዝበልካ፣ ከም እንደገና ተራኸበና፣ ከም እንደገና ተራኸበና፣ ብሓድሽ ዘይቲ ቅብኣና። ሓድሽ ቅብኣት ኣብ ልዕሌና ይፍሰስ፣ ሓድሽ ዘይቲ ኣብ ልዕሌና ይፍሰስ። በቲ ዝመጽእ ዘመን ያዕቆብ ሱር ክሰድድ፣ እስራኤል ድማ ክዕምብብ፣ ክለምዕ፣ ንምድሪ ብፍረ ክመልኣ እዩ ተባሂሉ ከም ዝተጻሕፈ፣ 2023 ኣብ እምነት ሱር ንሰደሎ፣ ብእምነት ንጸንዓሉ፣ ንብርትዓሎ፣ እንደገና ንለምዓሎ፣ እንደገና ንፈርየሎ፣ እንደገና ንባረኸሎ፣ እንደገና ንቕበኣሉ ዓመት ክኸውን ንጽሊ ኣሎና። ብኢየሱስ ስም ይኹን ንብል ኣሎና። ሃሌሉያ፣ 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 ሃሌሉያ። ነመስግነካ ኣለና፣ ንባርኸካ ኣለና። ሃሌሉያ። ህዝቢ ኣምላኽ፣ ሕጂ ሓደ ነገር ክኸውን እዩ። ነገርካ ሒዝዎ ዘሎ ሓይሊ ጸልማት ክለቀቕ እዩ። ነገርካ ሒዝዎ ዘሎ ሓይሊ ጸልማት ክለቀቕ እዩ። ነገርካ ክልቀቕ እዩ። ሃሌሉያ። ነገርካ ክፍኖ እዩ። ሃሌሉያ፣ ሃሌሉያ። መሰውኢታትና ዝሓዝካ ሓይሊ ጸልማት ውደቕ። መሰውኢታትና ዝሓዝካ ሓይሊ ጸልማት ውደቕ። መሰውኢታትኩም ዝሓዘ ናይ ጸልማት ሓይሊ ብኢየሱስ ክርስቶስ ስም ይሰብሮ ኣለኹ። ብጎይታ ብኢየሱስ ስም ይሰብሮ ኣለኹ። ናይ ጸሎት መሰውኢና ዝሓዘ፣ ናይ ቃል መሰውኢና ዝሓዘ፣ መሰውኢታትና ዝተቖጻጸረ ሓይሊ ጸልማት ብሽም የሱስ ይገልበጥ። ብኢየሱስ ስም ይገልበጥ። ንኣምላኽ በርቲዕና ከይነገልግሎ፣ ንኣምላኽ ተቐቢእና ከይነገልግሎ፣ ንኣምላኽ ጸጋ መሊእና ከይነገልግሎ፣ ንኣምላኽ ዝኸውን ህይወት ከይህልወና ዝጻብኣና ሓይሊ ጸልማት ነገርና ዝሓዘ ብሽም የሱስ ይልቀቕ። መንፈሳዊ ነገራትና ይለቐቕ። ኣልቅቕዎ። መንፈሳዊ ነገራተይ ዝሓዝካ ጸልማት ልቐቕ እብለካ ኣለኹ በልዎ። ተዛረብዎ። እግዚኣብሔር ልቐቕ እብለካ ኣሎ በልዎ። እግዚኣብሔር ልቐቕ ይብለካ ኣሎ በልዎ። ማግራዲያና ማስያዳና ማንዶ። ልቐቕ፣ ኣነ ቤተ መቕደስ ኣምላኽ እየ በልዎ። ልቐቕ፣ ኣገልጋሊ ኣምላኽ እየ በልዎ። ልቐቕ፣ ሕሩይ ወለዶ እየ በልዎ። ልቐቕ፣ ናይ መንግስቲ ካህን እየ በልዎ። ኣባይ ግደ የብልካን፣ ልቐቕ። ኣየራትና ዝተቖጻጸረ ናይ ፋርስ መንፈስ ብሽም የሱስ ይውደቕ። ብየሱስ ስም ይውደቕ። ብስም የሱስ ይውደቕ። ኣየራትና ይከፈት። ሰማያትና ይከፈት። ሰማያትና ይከፈት። ናብ በሪኽ ምድያብ ይኹነልና። ናብ ላዕሊ ምውጻእ ይኹነልና። ምልዋጥን ምስጋርን ይኸውን። ኣነን ቤተይን ግና እስኪ በሉ። ኣነን ቤተይን ግና ሕርያና ንኣምላኽ ምግልጋል እዩ። ምርጫና ንኣምላኽ ምግልጋል እዩ። ደቅና ዝሓዝካ፣ ሓዳርና ዝሓዝካ፣ ንብረትና ዝሓዝካ ንኣምላኽ ከይነገልግል፣ ደቅና ዝተንከፍካ፣ ሓዳርና ዝተንከፍካ፣ ንብረትና ዝተንከፍካ ሓይሊ ጸልማት ብሽም የሱስ ንሰብረካ ኣለና። ብሽም የሱስ ንሰብረካ ኣለና። ኣልቅቕዎም ደቅኹም። ሃሌሉያ። ሓዳርኩም ኣናግፍዎ፣ ደቅኹም ኣናግፍዎም፣ ንብረትኩም ኣናግፍዎ። ሃሌሉያ። ጣልቃ ክኣቱ እዩ ብደቅና እግዚኣብሔር። ጣልቃ ክኣቱ እዩ ብሓዳርና እግዚኣብሔር። ጣልቃ ክኣቱ እዩ ብንብረትና እግዚኣብሔር። ሃሌሉያ። ናና ማሳክራ ዲያላላላላ ማስያንዶ። ንሕናን ደቅናን ኢና ክንድይብ። ኣሜን። ንሕናን ደቅናን ክንድይብ ኢና። ንሕናን ደቅናን ክንወርስ ኢና። ንሕናን ደቅናን ክንልወጥ ኢና። ንሕናን ደቅናን ክንሳገር ኢና። ኣሜን። ሬፓካዲና ማሳንዶ። ሌባ ክራዲያላ ራዲና ማሻ ክራዲያላ ላላባሳንዶ። ንብረትና ኩሉ ንወንጌል ክርስቶስ ዝበቅዕ ክኸውን እዩ። ንብረትና ኩሉ ንወንጌል ክርስቶስ ዝበቅዕ ክኸውን እዩ። ንብረትና ኩሉ ንወንጌል ክርስቶስ ዝበቅዕ ክኸውን እዩ። ንወንጌል ክርስቶስ ዝበቅዕ ክኸውን እዩ። ኣሜን። ልቐቕ በልዎ ሓንሳብ ናይ መወዳእታ። ልቐቕ በልዎ። ሃሌሉያ። ልቐቕ። ሃሌሉያ። ግደ የብልካን በልዎ። ራፓ ክላዲያና ማሳንዳ። ኣልቅቕዎ። ሃሌሉያ። ኣልቅቕዎ። ሃሌሉያ። ማጋዲያና ማሳክራዲያና ማንዶ። ተፈቲሕና ብሓርነት ንኣምላኽ ከይነምልኾ፣ ኣሕዋተይ፣ ተፈቲሕና ብሓርነት ንኣምላኽ ከይነምልኾ፣ በርቲዕና ተንሲእና ከይንዓዪ፣ ጥዕናና ዝተቖጻጸረ ሓይሊ ጸልማት ብሽም የሱስ ክርስቶስ ከነልቅቖ ኢና። ኣብ ደም ዝተቐመጠ ሕማም ልቐቕ። ኣብ ደም ዝተቐመጠ ሕማም ልቐቕ። ብኢየሱስ ክርስቶስ ስም ልቐቕ። ኣብ ደም ዝተቐመጥካ ሕማም ብጎይታ ብኢየሱስ ክርስቶስ ስም ነልቅቐካ ኣለና። ጥዕናኹም ኣልቅቕዎ፣ ኣሕድግዎ። ሃሌሉያ። ልቐቕ፣ ልቐቕ፣ ልቐቕ በልዎ፣ ንገርዎ። ራባጋዲያና ማንዳ። ልቐቕ በልዎ። ሃሌሉያ። ክለቅቕ እዩ፣ ንገርዎ። ብስምብራት ቁስሉ ሓውየኹም ተባሂሉ ተጻሒፉ ኣሎ። ንደመይ ልቐቆ በልዎ። ኣብ ደም ዝተቐመጠ ሽም ዘለዎ ኩሉ ዓይነት ሕማም ልቐቕ ንደመይ በልዎ። ራባጋንዳና ማሳንዳ። ልቐቆ ንስጋይ በልዎ። ሃሌሉያ። ፈውስኹም ክልቀቕ እዩ። ጥዕናኹም ክልቀቕ እዩ። ሃሌሉያ። ጥዕናኹም ክልቀቕ እዩ። ሃሌሉያ። መለኮታዊ ሓይሊ ክኸውን እዩ። መለኮታዊ ፈውሲ ክኸውን እዩ። ኣሜን። ኢድ ረሲእነት ኣብ ርስቲ ጻድቃን ኣይስልጥንን ተባሂሉ ከም ዝተጻሕፈ፣ ኣባኻ ዝዓዪ ኢድ የለን፣ ኣባኻ ዝገዝእ ኢድ የለን፣ ኣባኻ ዝገዝእ ዝስልጥን ኢድ ናይ ጸላኢ የለን። ኢድ ኣምላኽ እያ ኣባይ ትገዝእ በል። ኢድ ኣምላኽ እያ ኣባይ ትስልጥን በል። ኢድ ኣምላኽ እያ ንዓይ ትወርሰኒ በል። ሃሌሉያ። በትሪ ረሲኣን ብሽም የሱስ ንሰብሮ ኣለና፣ ይሰበር። ብየሱስ ስም ይሰበር። ምንጪ ዓይኒ ማያትና ዝደፈነ ናይ ጸልማት ኣሰራርሓ ብሽም የሱስ ዝፋኑ ይገልበጥ። ብሽም የሱስ ዝፋኑ ይገልበጥ። ብየሱስ ስም ዝፋኑ ይገልበጥ። እግዚኣብሔር ንህዝብኻ ረሓቦት ይኹን ኣሎ። እግዚኣብሔር ንህዝብኻ ምውፃእ ይኹን ኣሎ። ንህዝብኻ ምስጋር ይኹን ኣሎ። ነመስግነካ ኣሎና እግዚኣብሔር፣ ንባረኸካ ኣሎና፣ ልዕል ነብለካ ኣሎና። ክብሪ ኩሉ ንኣኻ ይኹን ብኢየሱስ ክርስቶስ ቅቡእ ሽም። እልልታን ጣቕዒትን ጌርና ንጎይታ ክብሪ ክንህቦ ኢና። ኣሜን፣ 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 ኣሜን። ሃሌሉያ።